መራሒና። መራሒና። ኣነከኖ ገሩስያ ይዋጃኖ ገረሎሱያ። ኣነከኖ ገሩስያ ይዋጃኖ ገረሎሱያ። ሳዊተንዴ ሳሶኖማ ሞዶካ ኩቶርብኪ ሃበዮዳ ይስብሮዳ ሃበዮዳ ይስብሮዳ ካሌ ሻሾ ኢሮሚዮኬ ካሌ ሚያ እንዶኮዱኬ ኢካይሎመይ ካሌ ናማ ጎጎድኛኪ ዲኮኬ ጎጎድኛኪ ዲኮኬ ቲሉሉቱ ላላላላላላላ። መራሒና። ሓባይብና ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ እንዳገበርኩ ንሎሚ ከኣኒ ንበረኸት ወዲ ኢሳቕ በዚ ፍሉይ መዓልቲ ፍሉይ ኣጋጣሚ ሒዘልኩም መፅየ ኣለኹ። በረኸት ሓወይ ወዲ ኢሳቕ ዓርከይ መዓረይ እንኳዕ ብሰላም መጻኻ። እንኳዕ ሰላም ሰላም ዓርከይ መዓረይ። ክመለኺ ዝናፍቐኪ ፍቕረይ ኣበለኺ ዝናፍቐኪ ፍቕረይ እኽለ ማይ ኣብዩኒ ምስ ተረፍኩ ንበይነይ ኣይወግሕን ኢሉኒ ጸቢቡኒ ዓቕለይ። መሬት ንርሳ ኢላ ክትወግሕ ትጽበ ኣሕሊፈዮ ጸልማት ሓሳብ ተጎልቢበ መዓልታት ነዊሑኒ ክጽብጽበ ብሓደ ይሓልፈለይ ተበልኩ መሊሱ ዝገደደ መሊሱ ዝገደደ ተሻቒለ እምበር ድሃይኪ ጠፊኡኒ ዓመታት ሓሊፉ ካብ ዘይትረኽብኒ ነገር ሓቂ ድዩ ወይስ ጠሊምክኒ? ጸዊዐኪ ነይረ ኣይሰማዕክንን ዓንተቦ ኣብቲ እዋን ጭልግልግ ፀሓይ ዕራርቦ ኣየድሃብክለይን ኣይረኸብኩን ንዕድል ሰላም እኳ ክብለኪ ሰላም እኳ ክብለኪ ንደቃይቕ ክዕልል። ዋው ሓቢቢ፣ ክልተ ነገር እዩ ማለት ባርያ ነዛ ደርፊ ክሰርሓ እንከሎ ንወዲ ኢሳቕን ኣብ ሓደ ተጋጩስ ናብ ሓደ ዘይፍለጥ ነገር ሒዝካ ንኸድካ ጸኒሕካ። ደጊመ ደጋጊመ፣ ንምንታይ እየ ሎማዓንቲ ጸዊዐካ? ኣነ ዘይኮንኩ እዚ፣ ኣነ ኣይኮንኩን ጸዋዒ፣ ተጋግየ ማለት እዩ ትግርኛ። ናትካ ምስ ተዓዘቡ ብዙሓት ሰባት ናይ ወዲ ኢሳቕ ነገር ሲ ኣይወፀልናን ኢሎም ምሽ ኣለካ። ሕጂ ሲ ሽወያ ነዛ መዓልቲ ፍልይ ዝበለ ብኸምኡ ክነዕልል ንእሽተይ ናብኦም ክወስደካ ኢለ እየ ዝዓርከይ። እወ፣ የቐንየለይ፣ ብልቢ እየ ዘመስግን ያሲን ሓወይ። ኣዝየ ዘመስግን ከማን ንኹሎም ማለት እየ። እዛ መዓልቲ መዓልቲ ፍቑራት እያ ማለት እዩ። መዓልቲ ባርያ ትኸውን መሓሸና እየ ማለት እዩ። ኤርትራውያን ኩላና ኩሉ ግዜ፣ ኩሉ ግዜ ኢና ንፋቐር ማለት እየ። ማለት መዓልቲ ፍቕሪ ግዜ ኢልካ ዝፍለ የለን። መዓልቲ ባርያ። እወ፣ ክገርመካ ከማነይሲ፣ ነታ ደርፊ ጽብቕቲ ምጺኻ እያ፣ እዛ ናይ ባርያ እዚኣ፣ ደሓር ቲጂ ክነግረና እዩ። ኣነ እንታይ ኣለኒ ከም ዕላል ክነዕልል ማለት እዩ። ንባርያ ካብ ዘከርናዮ ሲ፣ ኣሎ ዝወሃብ ምሽ ከምዚ ማዕረግ ይህብዎ እዮም ምሽ። ሕጂ ኣቦ ፍቕሪ ዝበሃሉ ደረፍቲ ኣለዉ ምሽ፣ ክበሃሉ ጽቡቕ እዩ። ግን ንባርያ ሲ ብኸምኡ ዓይኒ ኣይተረድኦን ሰብ ኢለ እየ ዝግምት ኣነ። ንነዊሕ ግዜ በዓል እዛ ክትደርፈለይ ዝጸናሕካ ብዕምቆት ተሪእኻዮ ሲ ንፍቕሪ ይኮነን ሲ ንገለ እዩ ዝገለጽ ማለት እዩ። ብምሉኡ እቲ ካሴቱ ዘሎ በዓል ኣንቢበ እየ ደብዳቤ ዘለዎ። ስለዚ ሲ ሓቅኻ ኢኻ፣ መዓልቲ ባርያ እዩ ማለት እዩ። ንምንታይ ተልካ ንሱስ ንዕኡ ብዙሕ ነገር ስለ ዝኸፈለ ማለት እዩ። ሶ ብመንፈስ ምሳና ንኽህልው እዩ ፕሮዲሰር ቲጄ ነዚ ኣምፂእዋ። ናይዚኣ ከማን ከዕልለና እዩ እስከ። ወዲ ኢሳቕ ኣይፈልጣን እዩ። ቲጄ ከዚኣ እንታይ እያ? ዕለና እስከ ሓቢቢ። እዋ፣ እዚኣ ኣሕፅር ኣቢልና ክንዛረበላ ሕጂ፣ መጀመርታ ንኹልና እንኳዕ ርሑስ መዓልቲ ፍቕሪ እንክኤል ይግበረልና። ሓራይ። ካልኣይ ድማ ሕጂ ንየማነ ምዝካርና ሲ፣ ናይ የማነ ናይ ፍቕሪ ደርፊ ኢልካ ጥራሕ ዘይኮነ፣ ኩሉ ደርፉ ናይ ፍቕሪ እዩ። ዋላ እቲ ናይ ሃገር ዝደርፎ ናይ ፍቕሪ እዩ። እዋ። ስለዚ ብምሉኡ ፍቕሪ ስለ ዝኾነ፣ እዛ መዓልቲ እዚኣ ድማ ንዕኡ ዴዲኬት ጌርና ኣለና ማለት እዩ። እያ። የማነ ሂብና። ሕጂ እዛ ስእሊ ከነምፅኣ ወይ ዘለና ሲ፣ እዛ ስእሊ ዝተሰኣለት፣ ሰሎሞን ሓጎስ ዝበሃል ኣብ ገዛ ማንዳ ዝቕመጥ ወዲ ብጣዕሚ ንፉዕ ሰኣላይ እዩ። ሕጂ በዚ ኣፍሪቃ ገለመለ ኣሎ። ንየማነ ኣነ ይፈትዎ ከም ዝኾንኩ ስለ ዝፈልጥ ዝነበረ፣ የማነ ምስ መተ መጀመርታ ስእሊ ብኢዱ ስኢሉ ዘምፀአ ሰብ እዚኣ፣ ሕጂ እዚኣ ንዓይ መዘከርታ ኢሉ ስኢሉ ምፅእለይ ኣብ ክልተ ሰሙን ድሕሪ ምማቱ ንየማነ ማለት እዩ። እዚ ቅዲ እዚ ከዓ ንዝገበሮ ንገንዘብ ዝናህና ናቕፋ፣ እዎ። የማነ ክደርፈሉ ተሓሲቡ ስለ ዝነበረ ቅድሚ ናቕፋ ምውፅኡ ሰለስተ መዓልቲ ይኸውን በዚ ኣነ ዝዝክሮ የማነ ዓሪፉ ማለት እዩ። ስለዚ በታ ዝዓበየት ገንዘብና 100 ናቕፋ እያ ነይራ ሽዑ። እያ። ነታ ዝነበረት ስእሊ መጀመርታ ኣውፂኡ ንየማነ እትዩ፣ እቲ ናቱ ዘለዎ ናይ ስነ ጥበብ ክእለት ተጠቒሙ እዛ ስእሊ እዚኣ ስኢልዋ። ሕጂ ኣብቲ ፀጋም ክትርኢ ከለኻ በቲ እቶም ናይ ተጋደልቲ ዘለዋ ባንዴራ እናተኸሉ እያ። ፌርማ ናይ ሶሎ እዩ ዘሎ፣ ሰሎሞን ሓጎስ ማለት እዩ። እያ። ኣብ ክንዲ ናይ ፕሬዚደንት ፌርማ ማለት እዩ፣ ናቱ ስእሊ ስለ ዝኾነ። እቲ ናይ መዓልቲ ናጽነት፣ እታ 24 ወርሒ 5 97 ትብል ዘላ፣ ሽዑ እቲ ናይ ናቕፋ ከባቢ ዝወፀሉ። ዝወፀሉ እዩ። የማነ ከዓኒ፣ ሕጂ እተን ቁፅሪ ናይ ገንዘብ ከዓ ሶሎ ዝገበሮ ማለት እዩ። እቲ ዕለት ዝተወለደሉ ኤግዛክትሊ ስለ ዘይንፈልጦ፣ እታ DB ትብል ዘላ፣ እዎ። ዴት ኦፍ በርዝ ማለት እዩ። 49። 1949 ተወሊዱ የማነ። እዎ። ዝሞተሉ ዕለት ግን ዕለት 5 ወርሒ 11 1997 ማለት እዩ። ሕጂ እዚኣ ከም መዘከርታ ሂቡኒ ንዓይ ክሳብ ሕጂ ምሳይ ኣላ ማለት እዩ። ዳሕራይ ብፀጋም፣ ብየማን ወገን ናይ የማነ እንድሕር ርኢኻ መስጊድ ኣሎ። እዎ። ብፀጋም ከዓኒ ቤተ ክርስቲያን ኣሎ ማለት እዩ። ነዚኣ እውን ክገልፀለይ ከሎ የማነ ሲ ወዲ ህዝቢ እምበር ወዲ ወላ ሓንቲ ኣይኮነን ዝብል መግለፂ። ሕጂ ብኸምኡ እዩ እዛ ስእሊ ከዓ ንዓይ ክብርቲ እያ። ምስ ህዝበይ ከዓ ክካፈላ ደሊ ማለት እዩ። ሶ ዕላልኩም ቀፅሉ። ወዲ ይስሐቅ ዓርከይ፣ ወላ ብቐዳይ እንዳዕለልና ከለና ንባርያ ብኸመይ ኢኻ ትዝክሮ ሓቢብ? ብፍቕሪ። ወብፍቕሪ ግን ከመይ እዩ? እንታይ እዩ? ኣጋጣሚ ዕድል ረኺብካ ነርካ ትትኸውን እንተትረኽቦ እንታይ ምበልካዮ? እንታይ ክትዕልሎ ደስ ብለካ? ማለት እንታይ ድዩ፣ እቲ ናይ ዕድመ ጉዳይ እንዴት ዘፈላለየና? ያ። ተዝረኽቦ ነይረ ውላድካ የብልኩ። ብትኽክል። ብትኽክል። ክሳብ ክንዱይ ፍቕሪ ዘለካ። ድሓር ከም ብዙሓት ሰባት ዘዕልልዎ ገለ መልታት ከም ዝበልካዮ፣ ኣስቴር ኣስትኮ ከማን ኣቦያ እያ ትብሎ ገለ። ብዘይ ቃል ዓለም ከዓኒ በቲ ብዙሕ ሰብ ዘዕልለሉ ምስኡ ዝነበሩ ኩሉ እቲ ምግዳሉ ኣብ ሱዳን ዘሕለፎ፣ ድሕሪኡ ናጽነት መጺኡ ምስቶም ሰባት፣ ምስቶም ቀንዲ የዋሃት ዝበሃሉ። ስለዚስ ናይ ብሓቂ እዩ ኣቦ። ብፍላይ ሕጂ ኣብዚ ግዜ እዚ እንተዝህሉ፣ ከምቲ ዓንቶ ወይ ቲጄ ዝበሎ ሲ፣ ወላ እቲ ናይ ሃገር ኢሉ ተደርፈ ሲ፣ ተደሚሩስ ፍቕሪ እዩ። ሓድነት ንግበር፣ ንፋቐር፣ ንፋቶ እዩ ዝደርፍ። ስለዚ ኣንሕና ብኸምኡ እታ መዓልቲ፣ እዛ መዓልቲ ሲ ባርያ እያ ማለት። ያ ሓቢቢ፣ እስከ ቁሩብ ንኺድ እስከ ናብቲ ናትካ። ድሕሪ ብቐዳማይ ኢንተርቪው ምግባርካ ናባና ብዙሕ ፊድባክ መጺ፣ መሲ ኮመንትታት ኣብቲ ዩቲዩብ ከኣ ርኢኻዮ ኢኻ። ብቴሌፎን ንዓኻ ሰባት እንታይ ኢሎምኻ? እንታይ ፍሉይ ኢንተርቪው ምግባር፣ እንታይ ፍሉይ ነገር ኢኻ? እስከ ንእሽተይ የዕልለና ሓይ እሞ ነዕልል ኢና። ከቢድ እዩ፣ ኢንተርቪው ክትገብር ከለኻ ከቢድ እዩ። ማለትሲ ብዙሕ ኣፍልጦ ክህልወካ ኣለዎ፣ ብዙሕ ናይ ዘረባ ክእለት ክህልወካ ክኽእል ኣለዎ፣ ብዙሕ ዝሰራሕካዮ ስራሕ ክህልወካ ክኽእል ኣለዎ። ገለ ሕጂ ከቢድ እዩ። ገለ ገሊኦም ኣዕሩኽተይ ናትካ ጽብቕቲ ኢንተርቪው፣ በቃ ማለትሲ ኢንተርቪው ተባሂሉስ ዘረባ ኢኻ ትጽበ፣ እስኻ ግን ገጽካ ጥራሕ ሒዝካ ወጺኻ። ኖ፣ ኖ፣ ከራስኑኻ ኢሎም እዮም ክገርመካ። ብዘይ ቀልዓለም ብዙሕ ሰብ ሰንቢዱ እዩ። በቲ ናትካ ብቕዓት ማለት እዩ። ማለትሲ ኩሉ ሻዕ ንሕና እውን ክነምጸካ ከለና፣ ኦኬ፣ ትሑት ኢኻ ሓቢቢ፣ ትሕትና ናትካ ከምቲ ኣነ ኩሉ ሰብ ዝፈልጦ ርእዮሞ ስለ ዝኾነ ማለት እዩ። ግን ዋዕ፣ እዚ ድዩ ወዲ ኢሳቕ? እዚ ዓይነት ዓቕሚ፣ እዚ ዓይነት ክእለት፣ እዚ ዓይነት ገለ፣ ኣብኡ ከለኻ ከማንሲ፣ እቲኣ ናይ ሽዑ መዓልቲ ነቶም መንእሰያት ዘመሓላለፍካያ ዘረባ ክንሪኦም ኣለና ሲ፣ ድሕሬኻ እቲ ኣጋጣሚታት፣ ሕማቕ ኣጋጣሚታት ምስ መጸ፣ ዳርጋ ኩሉ ሰብ ቪድዮ እንዳተዛረበ። ሽዑ እንታይ ኢሎምኻ? ነቢይ በረኸት። እሲ ኣቐዲሙስ ተረዲእዎ ናብዚ ከም ዝብጻሕ ሲ ተዛሪቡ እዩ ወዲ ኢሳቕ ገለ። እንታይ ተሰሚዕካ ሽዑ? ተሰማዕካ ርእየ እንዴ? ንእሽተይ እስከ ኣዕልለኒ። ናይ ሕጂ እንታይ ድዩ በስ ስምዓካ እዩ ብጣዕሚ ማለት ሲ ሰብ ኣበይ ኣሎ፣ እንታይ ይኸውን ኣሎ ገለ ክትሪኦ ክትክእል ኣለካ ማለት ሲ ኩሉ ነገር እዩ በቃ እቲ ተዳሂሎም ሻለካ ማለት ሲ ገለ ኩሉ ሰብ ካባይ ጀሚርካ ገለ መለ ሲ ኩሉ ሰብ ሲ ኣታ ወላ ሓንቲ ከይገብሩን እዮም በቃ ሓንቲ ሓደ ዓርብ ከይድህድሞም ገለ ኣለ ሰብ ሰብ ሻለካ ገለ እሞ ከምኡ ዝገብርካ የለን። ባሕሪ ድመጽእ መን ኣሎ ሕጂ? እቲ ከምኡ ድብል ኣብ ባሕሪ ተመለሰ ባሕሪ ኣቶ ይኽእል ሰብ ኣይኮነን ሻለካ ገለ ከምኡ ጌርካ ምድሃል ንሰብ ግን ገለ ጽቡቕ ነገር ኣይኮነን ማለት እዩ ገለ ከምኡ እዩ። ዋላ እቲ ኣነ ሕጂ ቀንዲ ባእሰይ ማለት እዩ ሻለ ከምዚ ባእሰይ ነቲ ጥበብ ዝፈሪ ዘሎ ጥበብ ብጣዕሚ እየ ድበኣሶ ማለት እዩ። እምበኣ ኩሉ ግዜ ጭንቀት ኣይተምፅእሉን ኢኻ ንሓደ ሰብ። ኩሉ ግዜ ሽግር በቃ ኣዴኻ ከም ዝተኾነ ኣላ ገለ እዚ ቆልዓ ሕጂ ዝሞተ ርኢኻዮ ቀዳይ ኣዴ ናፊቐ እናበለ ገለ እዩ ክስታይ ገይሩ። ሕጂ ስምዓካ በቃ ከምዚ ክስታይ ዝገብረካ ሕጂ እቲ ዝድረፍ ደርፍታት ገለሲ ኣዴኻ ኣዴ ከምዚ ኮይና ዶ እንታይ ዶ ገለ ተስፋ ብሻሎ ተስፋ ሓይሊ ዝኸውን ጥበብ ገለ ኩሎም ኮ በዓል ባርያ ኮ ተስፋ ሓይሊ እዮም ዝብሉ ነይሮም። ዘስንቕ። ኩሉ ነገር ዋላ ኣብቲ ፍቕሪ ዝደርፍዎ ደርፍታት እቲ ናይ ሃገር ዝደርፍዎ ደርፍታት ከንጥር ዝኽእል ራእይ ክህብ ዝኽእል። ኣነ ኣብ ከምኡ እንታይ ኣለኒ ከም ዕላል ከም ኣዕሩኽ ማለት እዩ። ኣረኣእያይ ናተይ ፍሉይ እዩ። እዚ ናይ መንእሰያት ገለ ዝበሃል ገለ ኣነ ይረኣየንን እዩ ከምኡ ማለት ንምንታይ እዩ ዘይረኣየካ ተልካኒ ኣብ ኖርወይ እንድሕር ርኢኻዮ፣ ኣብ ኣሜሪካ እንድሕር ርኢኻዮ፣ ኣብ ቀዳማይ ዓለም ኤሮፓ ዝበሃል እንድሕር ርኢኻዮ ብብዝሒ ቁፅሪ እዮም መንእሰያት ናብ ብዙሕ ነገር ዝኣትዉ ማለት እዩ። ቀፃሊ ስታስቲክስ እንድሕር ትርኢ ኮንካ ሕጂ ብኣሜሪካ ሰለስተ ዕፅፊ ወሲኾም ብገዛእ ፍቓዶም ባዕሎም ክሞቱ ብፍቓዶም እየ ዝብለካ። እዚኦም ባሕሪ ይመፁ፣ ሰሃራ ይመፁ፣ ሽግር ኣየሕለፉ ማለት እዩ። ስለዚ እቲ ኣነ ይሪኦ ዝብሎ ትንዛረቦ ይበዝሕ። ከምዚ ኮይና፣ ከምዚ ኮይና፣ ከምዚ ኣብቲ ሶሻል ሚድያ ሕጂ መድሃሊ። ግን ድሕሪ ወዲ ይሳቅ ስቶክሆልም ኣለኻ ሕጂ ምሽ? ወይ ኣብታ ዝነበርካ ከተማ ዘክር። ክንደይ መንእሰያት እዮም ክብድ ዝብሎም? ተኾኑ ብታ ዝነበርካዮ ክልተ ሰለስተ እዮም። እቲ ዝበዝሐ ግን እንድሕር ርኢኻዮ ኣብ ቤት ትምህርቲ እዩ ዘሎ፣ ኣብ ስራሕ ኣሎ፣ ገንዘብ ገብር፣ ላይሰንስ፣ መኪና ዋጋ ዕዳጋ ክገብሩ እዮም ዝውዕሉ ዘለዉ። ሕጂ ኣነ እንታይ እየ ዝርእዮ፣ እዚ መደሃሃሊ ኢለ እየ ዝገልጾ ኣነ። ክመውት ሰብ የብሉን። ኦፍ ኮርስ ክመውት የብሉን ሰብ። ግን ባህርያዊ ነገር እዩ። ከምኡሲ ውጽኢት ናይቲ ዝሓለፍናዮ ንእሽተይ ንሕና ዘይኮናስ እቶም ካልኦት ሰባት ከማን ምሽ ኣሎ ተረዲኻ። መርዓታት ከመይ ድዩ ዘሎ? ወዲ ይስሐቅ ኣነን ንስኻን እኮ ደንጒና ኢና ተመርዒና እንድሕር መርዓ ርኢኻዮ። ምሽ ሓቂ? እዞም ናይ ሕጂ ግን ቀልጢፎም ኣብ ሲስተም ኣትዮም ንእሽተይ ገንዘብ ገይሮም ሓዳር ይገብሩ ኣለዉ። ስለዚ ብኸምኡ ኣነ ኣይርእዮን እየ ማለት እዩ። ሰባት ብኻልእ ክርእዮ ድሓር ከዓ እዚ ኢንተርነታት እዚ ፌስቡካት ገለ ስለ ዝመፀ ገለ እዩ እምበር ኣብ ዓድና እኮ ብጉሩብ ባእስታት ነይሩ እዩ። ቻሎ ሕጂ እዚ ቪድዮታት መፂኡ ቪድዮ እናሰኣልካ ገለ ምግናን ነቲ ሰባት ገለ ቻልካ ብትኽክል። ከምዚ ኢኹም ንስኹም ከምዚ ኢኹም ገለ ቀደም ቀደም ቀዳይ ቀዳይ ከማን እዚ ክሳይ ክተር ዝበሃል እዚ ናይ ሕማም እዩ ዝበሃል እዚ እንታይ ማለት ናይ ሕማም እዩ ቻለካ ከምኡ ጌርካ ነፂልካ ምንጻል ከ እንታይ እዩ ማለት እዩ ምስለካ? እዎ፣ ሕጂ ኣነ ኣብታ ጽብቕቲ ምጭቃ፣ እታ ምንጻል ካብ ምንታይ እዩ ዝመጽእ ተልካኒ? ካብቲ እሱ ንነብሱ ድኹም ዝኾነ ሰብ እዩ ንዓኻ ዝንጽለካ፣ እስኻ ንዓይ ትንጽለኒ። ዓቕሚ ካብ ደይ ምህላው እዩ። ምሽ ተረዲኻኒ? ስክፍታ ስግኣት እዩ። እስኻ ምስኦም እንዲኻ ትኸይድ፣ ኣነ ምስኦም እኸይድ እየ። ከም ሰባት ማለት እዩ። ጥዑማት ሰባት እዮም፣ ንፉዓት እዮም። ዋላ ብግምት እንዶ ውሰድ እስኻ ወዲ ኢሳቕ ዓርከይ። ክንደይ ደረፍቲ መጺኦም ኣለዉ ንኣሽቱ ግጥምን ዜማን ዝጽሕፉ። ብጣዕሚ ንፉዓት። እሶም፣ እዞም ኣብዚ ድራማታት ንርኢ፣ ኦኬ፣ ንሕደጎ። እዚ ዩቲዩብ ቻነል ክንደይ መንእሰያት ገይሮም ኣለዉ። ሓቂ? እዚ ዩቲዩብ ቻነል ክትገብር እኮ ኣብ ቀዳማይ ዓለም እኮ ብትምህርቲ ኣትዮም ካሜራማናት ዘለዎም ገለ እዮም። ነዚ ኩሉ ሽግር ሰጊሮም እዮም ዝገብሩ ዘለዉ። ሕጂ እንታይ ኣነ ዝርኢ ከም ዝበልኩኻ ክነጽብቦ ኣጽቢቦም ከም ንርኢ ገይሮም ብናቶም ዓይኒ ንዓና ከም ንሪኦ ገይሮም ሼር ሼር ወይ ኣነ ወይ ገለ ምሽ ኣሎ። ክትድንግጸሉ ጽቡቕ እዩ፣ ግን ክሳብ ክንድኡ ድዩ እቲ ሰብ ሞይቱ ዘሎ ኣብዛ ዓዲ ኣብ ኤውሮጳ? ዝበልኩኻ ኩሉ ሰብ ጉግል ይግበር። ኖርወይ፣ ሸወደን ብምሕናቕ ብስዊሳይድ ቀዳሞት እዮም ኣብ ዓለም። ስታቲስቲክስ የውፅዎ እዮም። ስለዚ እዚኣ ኤኒወይ እቲኣ ዝበልካያ ናትካ ግን ከምኡ ክንገብር ክንክእል ኣለና ማለት እዩ። ሕጂ ክንደጋገፍ ኣለና። እታ ስታቲስቲክስ ያ። ኣብ ኤርትራውያን ከም ዘይምዃና ግለጻ፣ ናይ ኤርትራውያን ከይትመስል ምንታ። ናይ ኖርዌጃውያን እምበር ናይዞም ቀዳማይ ዓለም። ናይ ሸወደናውያን፣ ናይ ኣሜሪካውያን እምበር ናይ ኤርትራውያን ኣይኮነን። ብዝኾነ ናብ ምንታይ ክንከይድ ደልየ? ብቐዳማይ፣ ፍቓዱ ትኩእ። ፍቓዱ ኢለ እየ፣ ትኩእ ኢለ እየ። ትኩእ ፍቓዱ ማለት በዚ ናይዚ ዓዲ እኮ እየ ዝፅውዕ። ፍቓዱ ትኩእ። ፍቓዱ ትኩእ። ዓርክና ኣብ ዘለኻዮ ሰላም ኣሎ ፍቄ ዓርከይ። ኮሜድያን፣ ሓያል ኣርቲስት፣ ገጣማይ፣ እውን ንፉዕ። ኢንተርቪው ገይሩ ዘኪረካ። እታ በቲ ግዜ እቲ ብፍላይ ተመሊሰ ክሪኣ ከለኹስ ገለ ነገር ጽምዋ ተዘክር ደርፊ፣ ሽዑ እዚ ሊብያ ገለ ከምዚ ብዙሕ ኣይኮነን፣ ግን ሰብ ኸይድ፣ ገለ እቲ ስግረ ዶብ ገለ ዝነበረሉ ግዜ፣ ንዑያ ትስእለን እዛ ቻው ናይ ሃሎ ናይ ተስፋይ መንገሻ፣ እወ። ናይ በረኸት ወዲ ኢሳቕ መበገሲ ሓሳብ፣ ዜማ ገለ ኢሉ ገሊጽዎ። እወ። ከመይ ነይሩ እቲ ኩነታት ናታ? ከመይ እስከ ትገልጻ እስኻ ካብኡ ከለና? ብቐዳይ ከኣ ስለ ዘይተንከፍናዮ። እወ። እወ። እታ ደርፊ ጀማምርኣ ቁሩብ ጌጋ ገለ ገይሩ፣ ፍቂ ዓርከይ ዓርከይ እዩ። እዮ። ኣዝየ ዝፈትዎ ሓወይ እዩ፣ ገለ ንፉዕ ስነ ጥበባዊ እዩ፣ ገለ። ድምፅኺ ሰሚዐ ሕንቕንቕ ኢሉኒ ብሓጎስ ነቢዐ ጽብቕቲ ፍቃሪተይ ምስ ረሓቕኪ ካባይ ኣነስ ብድሕሬኺ እታ ሓሳብ በረኸት ኢሳቕ ሕጂ ደገ ኣሎ። ይድወሎ። እወ። ካብ ፍቃሪቱ ማለት እዩ፣ ፈታዊቱ ካብ ደገ እዩ። እወ። ይድወሎ። ምሳይ ወዲ ጉጅለ ባህለይ ስለ ዝነበረ ይድወሎ። ሄሎ፣ ሽዑ ሞባይል ኣይነበረን፣ ምዕቡል ኣይኮነን ነይሩ። ሄሎ፣ ዕጹው። ሄሎ፣ ዕጹው፣ ኣሕ ይብል። ዋ፣ እንታይ ኮንካ ወዲ ኢሳቕ? ኣታ ክትድውለለይ ጸኒሓስ እንዳተዓጸወት፣ ኣኽ፣ እንታይ ዝገብሮ? ያ በጃኻ እባ ነዚኣ ግጠመላ በጃኻ ብለኒ። ወድሓን ስራሕ እንዶ ዜማ ብሎ። ሞብላላላ ክሰርሓ ብለኒ፣ ሕራይ። ሕጂ ናይ ሕዳር ቢት ገይሩ፣ ናይ ሕዳር ቢት ገይሩ ሰርሕ። እዋ። ሄሎ ክብል ገለ መለ ገለ እንዳበለ መቸም ናይ ሕዳር ቴምፖ ገይሩ ሰርሓ። ትመጸኒ፣ ኣነ ኸኣ ልክዕ ንዓ እንዳሰማዕኹ፣ እታ መበገሲት ናቱ እያ ኢለካ ኣለኹ። ዋው። ብምሉኣ እቲ ወሓዚ ብምሉኡ ናተይ እዩ እቲ ዛንታ። እቲ ዛንታ እሱ እዩ። እዎ። እቲ ጽሕፈት ግን ብምሉኡ ኣነ ጽሒፈ የረክቦ። ጅሱ ሒዝዋ ክደርፋ ጅምር። መን እዩ እዚ? በረኸት ኢሳቕ ማለት እዩ። ደራፋይ እዩ። እዎ፣ እዎ፣ እዎ። ደራፋይ ስለ ዝነበረ ሓንቲ እዎ፣ ጉጅለ። እዎ። ደርፋ ይጅምር፣ ይኸይድ፣ ይቕጽላ። ኣብ መንጎ ንዓይ ንዑ እንተባእስ መጽያ። ንሳ እንታይ እያ? ተስፋይ መንገሻ ኣጋጣሚ ጥራውዝተይ ስቕ ኢሉ ዝሪኦ ከምዚ ናይ ክልተ ኣሕዋት ኢና። እዎ። ይግንጽል ይግንጽል እሞ ርኢ ተበላ እቲኣ ሄሎ ትብልስ ደስ ኢላቶ። ውይ፣ እዚኣስ ክወስዳ እየ ኢሉ ወሲዱ። ኣይረኣኹዋን፣ ወሲድዋ፣ ቀንጢቡ ወሲዱ። ዋዕ። እታ ክስታይ፣ እዛ ፊልዮ ቀንጢቡ ወሲዱ። ዜማ ሰሪሑ፣ ችክችካ ኢና ንብሎ፣ ኣብ ኣምሃሪክ ቢት ዝበሃል፣ ኣብ ናይ ኣምሓርኛ ህርመት እዩ ዘሎ። ሰሪሑ ምጽእዋ። ንዓ ከስምዓካ ብለኒ፣ መኪና ገይሩ ጣዕ ኣቢሉ ህት ተበላ። እሳ፣ ሄሎ፣ ዋ፣ እዛ ግጥሚ ፈልጣ እየ። ዋ፣ ናትካ እንድያ። መዓስ ወሲድካያ? ከምዚኣ፣ ከምዚኣ። ኣንታ ምስ በረኸት ከተባእሰኒ ኢኻ። በረኸት ብሕዳር ገይሩ ሰሪሕዋ፣ ንስኻ ብኣምሓርኛ ጌርካ ሰሪሕካ፣ እንታይ ኢኹም ሓዋዊስኩማ? እታ ግጥሚ ሓንቲ እያ። እዎ። ንዓ በረኸት ብኽንደይ ጋሩ፣ በረኸት ስቱድዮ ስለ ደይኣተወ ሽዑ፣ ኣነ ገዲፈያ ኣለኹ። ዋው። ተስፋይ ኣቢሉ ማለት እዩ። እሞ ናብ ህዝቢ ምስ ቀረበት እስከ ከመይ ሪኢካ? ምኽንያቱ ኣብ 2007ን 8ን ብብዝሒ ትስማዕ ነይራ። ነይራ። ሽዑ ኣነ ይዝከረኒ ማለት እዩ። ወላ ንጋዜጠኛ ገለ ከለኹ እቲ ደርፊ ሰዶ ገለ ስለ ዝነበርኩ ብጣዕሚ ሽዑ ዓብዪ ተቐባልነት ነይርዋ። ሰብ ንዓ ብብዝሒ ክሰምዓ ኣብ ኣውቶቡስ፣ ብዘሎ መደበራት ሬድዮና፣ ወይ ኣብ ማኪንኡ ወይ ፍላሽ ገይሩ ገለ ክሰምዕ ከሎ ንስኻ ከም ፍቄ እንታይ ይስማዓካ ነይሩ? በቲ ሕጎስ በቲ ኸኣ ማለት ጌጋ ነይሩ ግን ኣብቲ ዘረባ ኣዘራርባ ገለ ማለት ሕጂ እታ ደርፊ ክጅምራ ከለኹ ኣነ ኣብ እስር ቤት እየ ነይረ፣ ማይ ዕዳጋ ዝበሃል ተሃድሶ ኣብኡ እየ ነይረ ማለት እዩ። ሕጂ ዓርከይ ነይራትኒ፣ ኣብኡ ማለት ትመፀኒ ነይራ ናብ ኣስመራ ናብኡ ትመፅእ እስር ቤት ገለ ገለ። ሕጂ 4 ወርሒ ምስ ገበርኩ እቲ እስር ቤት ስጋብ ሰዓት 6 ምሳይ ውዒሎም ኣለዉ። ሕጂ እቶ እቶ ኮይኑ ክንኣቱ ገለ እሱራት ከዓ መዓት እዮም። በቲ ግፋት ኣሎ፣ እቲ ገለ ከዓ ገለ ኣለዉ ገለ ምሳይ ተኣሰሩ ከዓ ነይሮም። በዓል ክስቶ ፈልጦ እዮም፣ በዓል ወዲ በላይ ዝበሃሉ፣ በዓል በረኸት ደረባ፣ ፀጋይ ዝበሃል ከዓ ነይሩ፣ ፀሊም ድረቡካ ዝሃርም ገለ፣ ገርባቸው ዝበሃል፣ በዓል ዳንኤል ሽሙ ገለ ኩሎም ዝፈልጡ እዮም። እቲ ዛንታ ማለት እዩ። ሕጂ ክትከይድ ከላ ቻው በለኒ ባላትኒ ሽዑ። ኦኬ፣ ቻው ገለ መለ ገለ። ግን ኣውያት ገይራ ሽዑ እቲ መንጎ። ሰቢዳ ኣለኻ እንታይ ኣውያት ዳ እዩ እዚ ገለ። እቲ እሱር ከዓ ኩሉ ሰብ ይሪኣ ገለ መሻላ። ሕጂ ሓንቲ ምስ መሓዛ ሰብ ዝመፀት ከዓ ክስታይ ኮይና መሻለካ። ሕጂ ደሓን ድያ ተኾይና ገለ መለ ገለስ እታ መሓዛ ከዓ ምስኣ ትበኪ። እምባ። ዳሕራይ እታ መሓዛ ቀስ ኢላ ሎማዓንትስ ንሽወደን ክትከይድ እያ። ክትበርር እያ፣ ሕጂ ብኸመይ እያ ገለ መለ ገለ። ኦኬ። ገለ ሰንቢደ ግን ከምኡ ምስ በለት ምሻለካ ገለ ይረኣየካ ገለ እስር ቤት ኮይንካ ገለ ሕጂ በዝለኒ ብረት ሒዙ ድሕሉ ጓርድያ ንዓይ ገለ ክኣቱ ከለኹ ናብ እስር ቤት ገለ። እቲ ዝነበርናዮ ከዓ ማይ ዕዳጋ ከዓ ኩሉ ሰብ ፈልጦ ክኸውን እዩ ገለ። ዚንጎ እዩ ከምዚ ነዊሕ ገለ ገለ። ሕጂ መርከብ እዩ ዝመስል ገለ። ከይከይድ ክፋንዋ ኣይከውን እዩ። እሱር ኢኻ ያ። እሱር እየ ዘለኹ። እዚ ዋርድያ ገለ ገለ። በቃ ሲሊ ክሳይ ገለ ከይደ ገለ። ሕጂ እቲ ሓሳብ እየ ደምፅኦ እቲ ግጥሚ። ምፍናውሲ ምፋነኹ እኳ ግን እዎ ግን ኣይከይድን። ሕጂ መርከብ ናይ ፍቕርና በርቲዕዋ ማዕበል። ማዕበል፣ እዎ። ንየማን ፀጋም ዝሕንክስ ንዓኻ ወሲዳ ንዓይ ደርብያትኒ። ሓምቢሰ ከይወፅእ ዓቕሚ ንኢስኒ። ክሕምስ ኣይክእልን እዩ። ገለ እቲ ሓሳብ ብኸምኡ እየ ጀሚረዮ። ገለ እቲ ድረቡካ ብለካ ዘለኹ ፀጋይ ሽሙ ገለ እሱ ይሃርማ። ኣብኡ እየ ጀሚረ እቲ ስራሕ። ሕጂ ድሕሪ ፀኒሐ ሽዑ ድሕሪ 4 ወርሒ ወፂአ ማለት 8 ወርሒ ገይረ ማለት እዩ እስር ቤት። ወፂአ ፍቓዱ ከዓ ምሳና ስለ ዝነበረ ገለ እዛ ግጥምስ ክስታይ ክንገብራ ኢና ገለ ገለ ኢለ እየ ንዕኡ ሽዑ። ክትዕርያ ኢኻ እታ ግጥሚ፣ ኣነ ብዙሕ ዘይገበርኩ እቲ ግጥሚ ገለ። ኢለ ሕራይ ገለ መለ ገለ መለ ኢሉኒ። ገርባቸው ዝበሃል ብለካ፣ እዛ ዓርከይ ዝብለካ ኣለኹ፣ እሱ ከዓ ወፂኡ ምሳይ ኣብቲ እስር ቤት ነበረ ማለት እዩ። ወፂኡ ገለ መለ ተራኺብና ገለ መለ ብኤክስፖ ትራቨሎ እዩ ገዝኡ። ብናይ ገዝኦም ቴሌፎን ገይረ እየ ደዊለላ ሽዑ። ካብ መሓዛኣ ቴሌፎን እዩ ማለት። ከምዚ ሕጂ ቴሌፎን ናይ ገዛ። ናይ ገዛ ገይረ እየ ደዊለላ። ብዙሕ ሕሳብ መፂኡለይ ከፈልካዮን ኣለኻ ተባሂሉ ዶ ስጋዕ። ሓቆ ብናይ ገዛ ንሽዑ። ሕጂ ሄሎ ብላ ሄሎ ትብለኒ፣ ሄሎ ተዓዛዚ ገለ ምሻሎ። ሕጂ ምስ ኣተወት ሽወደን እዩ። እወ። እቲ ሓሳብ ከዓ መፅእ ምሻለካ ገለ ሄሎ ከምዚ ዝገብር ገለ። ከምዚ ነይሩ ኣጀማምራ እቲ ስራሕ ከምዚ ገለ ኣብኡ ዝወሰኸሎ ፍቓዱ እቲ ግጥሚ ገለ ይበርር ይስንብድ ገለ መለ ገለ ነይሩ። እታ ዝነበርታ ግን ክስማዓካ እየ። ዝነበርታ። ሕጂ ቅኒት ካልእ እያ ዘላ ምሽ? እታ ዝነበርታ እንዳ ፍትና ሞ እዚኣ? እስከ ፈትና ማለት ሲ ምስዛ መዓልቲ ከማን ትኸይድ እያ ክገርመካ። ካልእ ወዲ ይሳቕ እንዲኻ ኢኻ ኣቕሊልካ እንዳረኣኻዮ እቲ ስራሕ፣ እቲ ዛንታ፣ እቲ ኩሉ ተዕላል ኢኻ። ሕጂ እታ ወትካቦ ደርፋ ነበረ ድያ ገለ ኣብ ቅድሚት ግጥሚ ምስ ሰኣንኩ ገለ እታ ሓሳብ ጥራሕ ደስ ትብለኒ ስለ ዝነበረት ገለ ብኸምኡ ገይረ እየ ነይራ። እስከ ብኸመይ በታ ዝገበርካያ ናይ ሰብ። የማን ተሚተ ጸጋም። ከይዳ ሓደ መጀመርታ ትምሰል። የማን ጠሚተ ጸጋም ኣርሒቓያ ኸይዳ የላን። ሰማይ ጠሚተ ምድሪ ብጃልባ ሰጊራ ባሕሪ። ኣንቲ ፍቕረይ ናተይ እውይ ክንብለይ ጸሎት ኣኻ ምሕረት ተኾነኒ ኣኻ ዓውለይ ማይ ጸሎት ኣኻ ለሚንክ ፈጣሪ ሓሳበይ ኣስምሪ ዋይ ለሚንክ ፈጣሪ ሓሳበይ ኣስምሪ ዋይ። መርከብ ናይ ፍቕርና በርቲዕዋ ማዕበል ንየማን ጸጋም ኣብዚ ሓሰን ከልከል ንዓኽ ወሲዳ ንዓይ ድርብያትኒ ሓምቢሰ ኸይወጾ ዓቕሚ ንኢሱኒ ኣንቲ ፍቕረይ ምስ ተፈለኺ ጸሊእዮ እየ ናብራ ድሕሪኺ ኣንቲ ፍቕረይ ምስ ተፈለኺ ጸሊእዮ እየ ናብራ ድሕሪኺ። ዋው ሓቢቢ፣ ወላ ንሕና ድሕሪኻ ኩሉ ጸሊእና ኢኻ። ስምዐኒ እንዶ ወዲ ይስሐቅ ዓርከይ፣ እዚ ሲ ካብ ናይ ብሓቂ ካብ ልብኻ ኣመንጪኻ ዝሰራሕካዮ እዩ ምሽ ሓቀይ ሓቢቢ? ርጉጽ እዩ። ሕጂ ሲ ኣብ እስሪ ቤት ከቢድ እዩ፣ ተኣሲርካ ሃንደበት ኣብ መደብ ከዓ ዘይነበረ ምሳኻ መጻምድትኻ ዝነበረት ክኸይድ ኢላትካ ከይዳ። እስከ ንእሽተይ ከመይ እቲ ዛንታ እስከ ንገረና ሓቢቢ። ማለት ከቢድ እዩ ሻለካ ኣብኡ ኮይንካ ክትሪኦ ከለኻ። ሕጂ ኩሉ ግዜ ንፈልጦ እስሪ ቤት ጥዑም እስሪ ቤት የለን ኣብ ዓለም። ጥዑም ዝገብሮ ግን ኣብኡ ጥዑማት ሰባት ኣለዉ ገለ። ጀምዓ ገለ። ምሳይ ገብሩኻ የፀናንዑኻ ገለ። ዳሕራይ ካብኡ ከዓ ከምዚ ናይ እስሪ ቤት ምሳሎ ድረፍ ገለ ክትደርፍ ከለኻ ገለ መለ ተኣኪብካ ሕኪ ኣሎ ገለ ኣሎ። ናይ ተስፋዬ ዝፈቱ ነይሩ ከዓ ደርፍ ነይሩ ሽዑ። ኣፍቂረኪ እሱ ምድራፉ ከማን እዛ ደርፊ ምሻለካ ወላ ሓንቲ እቲ ዜማ ተቐይሩ ገለ እቲ ህይወታት ተቐይሩ እሞ ገለ ደኣ እምበር ተስፋዬ ምድራፉ እሱ ብጣዕሚ ከማን ምሻለካ እሱ ክስታይ ገይርኒ ማለት እየ፣ ይፈትዎ እየ። ሕጂ ሽዑ ክገርመካ ሓሚመ እየ ምሻለካ፣ ስምባደ ነይሩ ገለ መለ ነይሩ። ሽዑ ሕክምና እየ ከይደ፣ ሕክምና ገለ። እዋእ፣ ተወጊኹም ዲኹም? ተወጊና። ምሽ የሰንብደካ ምሻለካ እቲ ህይወት ገለ የሰንብደካ ገለ። ናይ ልብኻ ኢኻ ትፍቅራ ነርካ ማለት እዩ። ስለ ክሳብ ደርፍን ገለን ዝርድኦ ነገር እዩ። ሓቀኛ ፍቕሪ እዩ ሒዘካ ማለት እዩ። እወ፣ ማለትሲ ከምኡ እዩ ተዳ ማለትሲ ይኸይድ ኣለኹ ገለ ክትብለካ ከላስ። ዋላ እቲ ምኻዳት ዋላ እቲ ኣውያታ ናታ ገለ ምሻለካ። እወ፣ ኩሉ ክልቴኹም ሲ ጽቡቕ ናይ ልቢ ኢኹም ትፋቐሩ ነርኩም ማለት እዩ። ኣብ ውሽጥኻ ኣትወካ ዓይነት ገለ ምሻለካ ኩሉ ነገር። እቲ ምፍላይ ዋላ እቲ ገለ። ኣነ ብዝለመድኩዎ ክፈላለ ይደልን ይብለካ። ምፍላይ ኣይፈቱን እየ። ከቢድ እንዲ ምፍልላይ። ኣይኮነን ምስ ከምዚ ዝበልካዮ ዓይነት እሞ ከዓ ኣብ እስር ቤት መንፈስካ፣ ኣካልካ፣ ልብኻ ሰለስቲኡ እኮ ኢኻ ተኣሲርካ ወዲ ይስሐቅ ዓርከይ። ከቢድ እዩ ማለት እዩ። ከቢድ እዩ። ከመይ ኢኻ ትገልጾ ሓቀኛ ፍቕሪ? ስለዚ ኣነ ረኺበ ኣለኹ ንመጀመርታ ግዜ ካብ ብኣካል ኣብዚ ኢንተርቪው ናይ ሓቀኛ ፍቕሪ ዘፍቀረ ሰብ። እንታይ እዩ ሓቀኛ ፍቕሪ ሓቢቢ? ኩሉ ሰብ ኣፍቂረ ብለካ ተፈላልዩ፣ ከምዚ ናትካ ምውዳቕ የለ፣ ምቕንዛው የለ፣ ገለ ሽዑ ከዓ ናብ ካልእ ህይወት እዩ ዝኸይድ፣ ብፍላይ ኣብዚ ናይ ሕጂ ግዜ ዘሎ። እንታይ እዩ ሓቀኛ ፍቕሪ እስከ ግለጸለይ ሓቢቢ? እምባ፣ ሓቀኛ ፍቕሪ ደኣ ማለትሲ እቶም ዘፍቀሩ፣ እቶም ካልኦት ገለ፣ እቶም ጽቡቕ ገይሮም ዝፈልጥዎ እቲ ፍቕሪ ተንቲኖም ዝኽእልዎ ገለ፣ እሶም ተዛሪቦሞ ጽቡቕ እዩ ምሻለካ ማለት ኣነ ክዛረቦ ሲ። እስከ ብናትካ፣ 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 ብናትካ። ግን ሓቀኛ ፍቕሪ በቃ እንታይ እሞ፣ 10 ዓመት ተፈላሊና ኢና ምስኣ። ተፈላሊኹም? ብድሕሪ እዛ እስር ቤት? ድሕሪ እስር ቤት በቃ 10 ዓመት። ድሕሪ 10 ዓመት ኢና ቴሌፎን ተራኺብና ማለት። ቴሌፎን? ድሕሪ 10 ዓመት። ድሕሪ 10 ዓመት በቃ ሽዑ ምውፃእ ስውረዶም ጀሚረ። ተራኺብና ተመሪዕና። እምነት ዝበሃል ቆልዓ ወሊድና ቦኽረይ። ዋው፣ እዚ ዳ ነዊሕ ዛንታ እንዲ ሓቢቢ። ረኣዮ፣ እቲ ኣብ እስር ቤት ኮንካ ሃንደበት ብድሕሪ 10 ዓመት ጋብ ጌርኩም፣ ድሕሪ 10 ዓመት ከኣ ተራኺብኩም ተመሪዕኹም ቆልዓ እምነት ወሊድኩሞ። ቧ፣ ናይ ብሓቂ ዓቢ ዛንታ እምበር ሓቢቢ። እዚ ክትሰርሐሉ ኣለካ። መዓልቲ ባርያ እንዲ። መዓልቲ ባርያ፣ ፈሊጡ እኮ እዩ እዚ ገይሩልካ ክትላፋለፍ። ምርኣቢኻና እኮ ኢኻ ነርካ፣ ሪኢኻ እዚኣ ብቐዳማይ ኣውጻኻያ ነርካ። እዋ። ናይ ብሓቂ፣ ከመይ ትሪኦ እዚ ትስጀ? እዚ ክዕለና ኣጽቢብዎ እንዲ፣ ግን ገፊሕ እስከ ከመይ ፊል ትገብሮ እስኻ? ኖ፣ ኖ፣ ባዕሉ ምጽዋ እዩ፣ መዓልቲ ባርያ ኢሉ እንዲ፣ ሕጂ ባርያ ሲ ብሓጺሩ ነዚ ዝበልካዮ እንታይ ይገልጾ መስለካ? ኩነታት ሒዙኒ ካብ ወዲ ሰብ ዝሕይል ዝበሃል ዘረባ ነይርዎ እሞ፣ ሕጂ ንዑ ነታ ደርፊ እቲኣ ክዝክር ጸኒሓ ክትገልጸለይ ከለኻ፣ እዚ ግን ዋላ ብኣፍካ ዝዝረብ ኣይኹን ገለ ገለሲ እቲ ናይ ብሓቂ ፍቕሪ ሕጂ ያሲን ዝሓተካ ዘሎ፣ እሱ እዩ እቲ ናይ ብሓቂ ፍቕሪ። እወ። ስጋዕ ከምዚ ኢልካ ተጸቢኻ 10 ዓመት ሲ ቀሊል ኣይኮነን። ክንድዚ ተጸቢኻ እሞ ከኣኒ፣ ቆልዓ ወሊድኩም፣ መን ኢኹም ኢልኩሞ? እምነት? እምነት። ወላ እቲ ትርጉም ናይቲ ሽም ከማንሲ፣ ሕጂ መዓልቲ ባርያ ስለ ዝኾነ ብናቱ እንዳመሰልና ክንከይድና መቸም፣ ንዓይ ኣይተሓዝሉ ኢኹም። ጽቡቕ፣ ጽቡቕ። ቃል ኪዳንሲ እንታይ እዩ ዝብል የማነ? እምነትን ምክብባርን እዩ እዩ ዝብል። ማለት ከዓ እምነት ብቻ እምነት ሲ ኩሉ ግዜ እምነት እንድዩ፣ ነዚ ወዲ ሽም ከምፅኦ ኣለኹ። እዎ። ኩሎም ደቂ ነናቶም ክሳይ ኣለዎም። ትርጉም እዩ። እዎ፣ ሽም ክሳይ ግን በብሓደ ክስታይ ክትንትኖ ከለኹ እምነት ኣለዋ። እዎ። እግዚኣብሔር ብምእማነይ ንነፍሰይ ትድሕን ማለት እዩ። እዚ ናትካ ትርጉም እዩ። እዎ። ናይ ብሓቂ። ከምዚ ስቕ ኢልካ ንኻልኦት ንበሎ ገለ ትብል ባዕልኻ ብትርጉም እናነበርካሲ እንታይ ጌርናካ ኢና ወዲ ኢሳቕ ዓርከይ? እዚኣ ካብ ኣምጻእካ እያ። ቴንክ ዩ ቲጄ፣ ጽቡቕ ገሊጽካዮ ኣተሓሒዝካ። እዎ። እንታይ ኣምጺኻለይ? እዛ ዜማ እዚኣን እታ ተስፋይ ዝተጻወታን ግን በበይነን እየን። በበይነን እየን። በበይነን እዩ። ቀይሮም እዮም። ቀይሮሞ እዮም። በዚ ኣጋጣሚ ማለት እዩ። ጽብቕቲ ሃለው እሳ እውን ጥዕምቲ እያ። ጥዕምቲ እያ፣ ጥዕምቲ። ሽዑ ከዓ እቲ ግዜ ከምቲ ዝዓንተ ወይ ትዕሎ ነበርካ፣ ኣነ ገለ ስእሊ ኣለኒ፣ ብዙሕ ሰብ ዝጅምረሉ ስግረ ዶብ ገለ ዝነበረ ዝፈላለይ፣ ከይዳትኒ ከይድኒ ገለ ዕላል ዝነበሩኒ እያ ተዘክረኒ። ኣብ ወለና ካብዛ ናይ ዜማ ካብ ዘከርና ሲ፣ ሓንቲ ኣላ ሕርኽርኽ ትብል ጉዳይ። ኣብ መንጎኻ፣ ኣብ መንጎ ቁርጫጭ፣ ኣብ መንጎ ኢሳቕ፣ ኣብ መንጎ ጀማል እውን ኣትይዋ እዩ፣ ኣብቲ ኢንተርቪው ገለ መልታት ገለ። እስከ ባዕልኻ እንታይ እያ እዛ ኩነታት እስከ ንገረና ሓቢቢ፣ ካብ ዘከርናዮ። ሕጂ እታ፣ እወ፣ ጽቡቕ። ሕጂ ኩሎም መሳርሕተይ ኣሕዋተይ ገለ እንድዮም። እወ። ኣዝየ ካብ ስራሕኻ ፈትዎም እየ ገለ። ሕጂ እታ ስራሕ ግን ንቆርጫጭ እየ ሂበዮ ማለት እዩ። ቆርጫጭ ምሰለይ፣ ሓንቲ ደርፊ ላ ተፈቲኻያ ሲ ክበካ ኢልና ቆርጫጭ። እስከ ስምዓያ ገለ ኢልኒ። ኦልሬዲ ተሰሪሓ፣ ዋ፣ ቤላ ጽብቕቲ ገለ ኢልናያ። ታንታን ከዓ ግጥሚ ገይርላ። ኣእቲናያ። ሕጂ ወዲ ኢሳቕ ረኽበ እንድሕሪ እዩ። ከማ እንዶ ጀማል ኢልና፣ ገና ከይተዘርግሐት ከላ ማለት እዩ። ጽንጽንታ ሰሚዓ። ከምዚ፣ ከምዚ፣ ከምዚ ደርፊ ሲ ሰሪሓ ኣለኻ። ናተይ እያ እታ ደርፊ እኮ። እንታይ ዛራ ኣለኻ? ናይ ኣነ ሳይፈት ቆርጫጭ ሂብኒ። ኖ፣ ናተይ እያ። ከምዚ፣ ከምዚ ገይረስ ናተይ እያ። ኦኬ፣ ኣነ ሳይፈት ቆርጫጭ ንዓይ ታሽሙ ገለ። ምስ ቆርጫጭካ ዛሪብና ገልገለ ኢልኒ። ከይጸገም የለን ገለና ምስ ኢሳቕ ረኺቦ መሰለኒ፣ ምስ ኢሳቕ ተራኺቦም። ተዘራሪቡ ከመይ ከምዚ፣ ከምዚ ተባሂሎም ምስ ተራዲኦም ባይ ዘ ወይ። ከም ዝመስለኒ ሜጀር ገለ እያ ነይራ ንቁርጫጭ ክቦ ከሎ። ደሓር ናብ ማይነር ተቐይራ ቁርጫጭ ብማይነር ኣትሒዝዎ እንታይ ሽምዎ። ሕጂ ተራዲኦም ኦልሬዲ ኣብቲ ክረዲት ከማን በረኸት ኢሳቕ ኢና ጌርናዮ። ሕጂ ቆርጫጭ፣ ንኽስቶ ሂብዎ ማለት ንጀማል። ኣነ ግን ኣይፈለጥኩን፣ እዚ ተዋሂቦሞ ገለ ኣይፈለጥኩን። ብዕላል ዕላል ዋና ስቱድዮ ኢሳቕ ማለት እዩ። ሰሚዕዋ ገለ እሱ ሰሚዑ ጽንጽንታ ናተይ ምዃና ትደርፍስ ሰሚዑ ማለት እዩ። እሱ ይጽዋኒ፣ እዛ ደርፍስ ስምዓያ። ገለ ሰምዓ ገለ ግጥሚ ገለ ታንታን ሰሪሕዎ ገለ ናትካ እዛ ደርፊ ገለ በለ ኢሎማ እሞ ከመይ ኢኻ ገለ ኢሎም። ናተይ እንድዩ ዝለኣ። ሕጂ እወ እሞ ሕጂ ምስ ቆርጫጭ ኣይሰማማዕናን ኣለና። ዝኾነ ነገር እዚኣ ከዓ ናትካ ገለ ምስ በሉ ነሲ፣ ድሓር ካልእ ዝኾነ ነገር ከይመጽእ ምእንታን ክነግረካ ስለ ዘለኒ ገለ ብለኒ። ኦኬ። እሞ ድሓን ኣነ ንቆርጫጭ ክድውለሉ እየ። ኦኬ፣ ደውለሉ ኺድ፣ ግን ሰባት ሒዝካ ክትከይድ ኣለካ ናብኡ ገለ ይብለና እዩ። እንታይ ሰባት ሒዘ ክኸይድ እሞ? ሓደ ናተይ ሰብ ሒዝካ ክትከይድ ኢኻ፣ ሓደ ከዓ ናትካ ሰብ ሒዝካ ክትከይድ ኢኻ ምስ በለኒ፣ እሱ እዩ ንጀማል ኣምፂእዎ። ኢሳቅ፣ ኣነ ሕጂ ጀማል ኣብ ዝተጋገየ ነገር ኣብ መንገዲ ረኺብንስ ናተይ ደሪፍካ ገለ በለ ኢልኒ፣ ገለ ድበሎሲ ጌጋ እዩ ማለት እዩ። ተረዲኻኒ ማለት? ዝፈልጦ ነገር የብሉን። ካልኣይ ማይኖር ድያ ነይራ፣ ሜጀር ድያ ነይራ፣ ዝፈልጦ ኣይነበሮን ማለት እዩ ጀማል። እሱ ወላ ሓንቲ ይፈልጥኒ ማለት እዩ። ተረዲኻኒ ማለት? ክህቦ ከለኹ ንቆርጫጭ ኣይነበረ ስለ ዘይነበረ ይብለካ ኣለኹ። ሕጂ ሜጀር እያ ነይራ ከምዚ ኢላ ይዛረብ ነይሩ እሱ ማለት እዩ። ተረዲኻኒ ማለት? ሕጂ ከምኡ ኣይኮነን፣ ጌጋ እዩ ማለት እዩ። ብዝኾነ ግን፣ ጀማል ናይ ኢሳቅ ሰብ ኮይኑ፣ ናተይ ሰብ ከዓ ኣቢብ ኮይኑ፣ ተሒዝና ንያላ ተራኺብና ማለት እዩ። ሕጂ ቆርጫጭ ሸይጥሎም እዩ፣ ንሕና ሸይጥልና እዩ፣ ምስኡ ክትረዳዳእ ትኽእል ኢኻ፣ ገለ መለ እዩ፣ ንኢሳቅ ገለ። ከድና ግን ኣጋጣሚ ኣብኡ ረኺብና፣ ተራኺብና ማለት እዩ፣ ቋፂርና ገለ። እሶም ዘለዎ፣ ኩሎም ዘለዎ፣ መሰኻኽር ዘለዎ ማለት እዩ ገለ። ናተይ ምዃና እታ ደርፊ ገለ መለ ነጊሩ እዩ፣ ገለ ሸርካ። ነጊርዎም ገለ ናቶም ናትያ ገለ ኢሉ፣ ኣነ ከዓ ሰሊ ገለ ክስታይ ክገብረኩም ገለ። ገዲፈዮ ብከምዚ ገለ ማለት እዩ። ክሬዲት ግን ሂቦምኻ እዮም? ላላ፣ ኣብ ደገ ክሽየጥ ከላ ብናይ ቆርጫጭ ዘርጊሓ። ኣብ ኣስመራ ክሽየጥ ከላ ግን ብናትካ። ሕጂ ከም ብሓድሽ ክዘርግሖ እየ፣ እዚ ክቐዲ እየ ኢሉኒ ዝብል ዘሎ። ከም ብሓድሽ ሰሪሑ ፖስተር እሱ እዩ ደኺሙ ማለት እዩ፣ ይሳቅ ደኺሙ እምበር ማለት እዩ። ከምዚ ኣብ ስራሕ ብዙሕ ግዜ የጋጥም እዩ፣ ከምዚ ዓይነት ማለት እዩ። ስለዚ ኤኒወይ ናበይ ክንኣቱ ኢና? ብሓፈሽኡ እስኻ ኣብ ከምዚኦም ዓይነት ፍቕራውያን ይኹኑ ወላ ንሃገር ዝምልከቱ ንኹሉ ማሕበራዊ ህይወት ኢኻ ትደርፍ፣ ግን መብዛሕትኡ ናትካሲ ቃንዛ ብዝሒ ኣለዎ። ክንዳኻ እዩ ዝኾን እቲ ቃንዛ እቲ ደርፊ ወዲ ኢሳቕ ዓርኪ። ከመይ ትሪኦ ዲጄ ናይ ወዲ ኢሳቕ ደርፍታት? ከመይ ኢኻ ትሪኦ? ናይ ወዲ ኢሳቕ ኣነ ብጣዕሚ እዩ ከምዚ ናይ ብሓቂ ክነግረካ፣ ቃንዛ እዩ ደርፍኻ። ሕጂ ቃንዛ ምዃኑ፣ ኣነ ኣይጸልኦን እየ። ምኽንያቱ ገለ ነገር ኢኻ ትገልጽ ዘለኻ። ግን እቲ ዝፈትዎ ናትካ እንታይ ይመስለካ? ኦሪጂናል ደራፋይ ኢኻ። ናትካ ኢኻ ትገብር። ዳሕራይ፣ at the same time፣ ኦሪጂናል ደራፋይ ምዃንካ ናይ በዓል ዑስማን ዓብዱርሒም ይኹን ናይቶም ካልኦት ቀደም ዝነበሩ ናይ በዓል ሃይለ ገብሩ ገለ ገለ፣ 100 ካብ 100 ወላ ተዘይበልኩሲ ናታቶም ኣሰር ሒዝካ ትኸይድ ዘለኻ እስኻ ጥራሕ ኢኻ። ምኽንያቱ፣ ኣብዛ እዋን እዚ ትሪኦ ዘለኻ ሕጂ ጓይላ በዚሑ ኣሎ ገለ ገለ፣ እስኻ ግን፣ እዚ ምዕቡል ሙዚቃ ዝበሃል ገለ ገለ ከምኡታት ትደርፍ። ሕጂ፣ በዚ ከኣ ንዓኻ ብዙሕ ከመስግነካ ይደሊ። ምኽንያቱ፣ ጓይላ ምፍታውን ዘይምፍታውን ዘይኮነስ ጓይላ ባህሊ እዩ። ባህሊ ስለ ዝኾነ ሓንቲ ክትገብሮ ኣይትኽእልን ኢኻ። ዳሕራይ ተደሪፋ፣ ተደሪፋ፣ ወላ ሓንቲ መዓልቲ ምሳኻ ኣዕሊልና ነርና፣ እንታይ ኢልካ ንመሰካ? ጓይላሲ ኣብ ጤረራ በጺሓ እያ፣ ካብዚ ንላዕሊ ወላ ሓንቲ ክትከውን ኣይትኽእልን እያ ኢልካ ንምሽ? ሕጂ፣ ኣብቲ ምዕቡል ሙዚቃ እቲ ንስኻ ትገብሮ ናይ ብሓቂ እየ ዘመስግነካ። የቐንየለይ። ምኽንያቱ ከምኡ ዝደሊ ሰብ ከማን ብዙሕ ኣሎ። ሕጂ ካብዚ ተበጊስካ ከማንሲ ሓደ መልእኽቲ ከተሕልፍ ደልየካ። እሱ ኸኣ እንታይ እዩ? ህዝብና ሲ ምዕቡል ሙዚቃ ክሰምዕ ከም ዝደሊ። ጓይላ ክሰምዕ ናባና፣ ምዕቡል ሙዚቃ ክሰምዕ ናብ ካሊእ፣ እንድሕር ዝኸይድ ኮይኑሲ፣ ካብቲ ናህና ዘለዎ ትጽቢት ኣይመጽእን ስለ ዘሎ እምበር፣ ኣይፈቱን ኣይደልን ኣይኮነን። ቀደም ሕጂ ኣብ ግዜ በዓል ዑስማን ዓብዱርሒም ይኹን ገለ መለ እቲ መንእሰይ ዝነበረ፣ ኣነ ብቆልዓይ ከለኹ ዝክሮ እየ፣ ክስዕስዑ ከለውስ ብናይ ትግርኛ ገይሮም እዮም ዝስዕስዑ፣ ግን ጓይላ ኣይኮነን። ምዕቡል ሙዚቃ ገይሮም ክስዕስዑ ዝክር፣ ኣፍሮ ጃንጎ ገለ መለ ገለ ከምኡታት። ሕጂ፣ ንዕኡ ንኽንምልስ ዘይኮነሲ በዚ ሒዝኩሞ ዘለኹም ክስታይ ከተብሉ ኣነ 100 ካብ 100 ከተባብዓኩም ደሊ እየ። እዚ ሒዝካዮ ዘለኻ መንገዲ ብጣዕሚ ናይ ትብዓት ስለ ዝኾነ ቀጽሎ። ግን እስኻ እንታይ ክትብሎም ትደሊ ናብኡታት ክምለሱ ምእንታን? ጓይላ ጥራሕ ኣይኮነን እቲ ክስታይ። እንታይ ክትብል ትደሊ? እዋ። የቐንየለይ ቲጂ ሓወይ። ሕጂ ማለትሲ እንታይ ድዩ ከምዚ ኣታ ሙዚቃ ገፊሕ ዓብዪ ሙዚቃ ምሻላ ከምዚ ኣይውዳእን እዩ። ኩሎም ይፈልጥዎ እዮም እቲ ሙዚቃ፣ ኣየናይ ሙዚቃ፣ ኣየናይ ዝስሕበካ፣ ኣየናይ ክሳይ ዝገብረካ፣ ብዙሕ ነገር ሲ ህዝብና ከዓ ዘይሰምዕ እኮ ኣይኮነን፣ ዝሰምዕ እኳ እዩ ዘመናዊ። ብዙሕ ነገር ሰምዕ፣ ናይ በዓል ባርያ እናሰምዐ እኳ እዩ ዓብዩ። መሰለካ? ኩሉ ነገር ሲ ይሰምዕ እዩ ማለት እየ። ያ። ሕጂ እንታይ ድዩ ኮይኑ፣ ዕድጊ ናብ ክስታይ ከምዚ ናብ ቢዝነስ ስለ ዝኸደ እዩ እቲ ጉዳይ፣ ክስታይ ዝገብረካ ምሻለካ። ዋላ እቶም ዓበይቲ ሕጂ ደች ትፅበዮም ገለሲ ካልእ ለውጢ ከምፅኡ ገለ መለ ትፅበዮም ገለ ጓይላ ሒዞም ክመፁ ከለዉ ባህላዊ ሒዞም ገለ መፅኦም ክስታይ ገለ እሞ ሰብ ዝተደርፈ ዝተደግመ ደርፍታት ገለ ክትሪኦም ከለካ ገለ ክስታይ ይገብረካ ማለት ኣነ ከም ሰበይ ከም ክስታይ መጠን፣ ኣነ ዘመናዊ እቲ ጓይላ ባህልና እንዲ ጥዑም እዩ ገለ። እወ፣ ጸገም እኮ ኣይኮነን ማለት ሲ ነይሩ እኮ እዩ። ኣይነበረን ኣይኮን ጓይላ ሰብ ኣይጸልእን እዩ፣ ዘመናዊ ይጸልእን እዩ። ግን ከም ዝበልናዮ ዋላ እውን እቲ ጓይላ ኮይኑ ሲ ዘመናዊ ጓይላ እውን እንዳወሓደ ከይዱ፣ እቲ ህርመት ንባዕሉ ምሽ ተቐያይሩ። በዚ ኣጋጣሚ ከማን ትዝክራ ትኾን ኢኻ፣ ብሓንሳእ ስለ ዝነበርና ሽዑ ብዓዲ። እዚ ናይ በዓል ዘበነ ጣኒቆ፣ ተስፋይ መንገሻ፣ ገለ ገለ፣ እዚ ብምሉኡ ሕደጎ ኣምፃዮም ኩሎም ብምሉኦም ሲ እንታይ ነይሩ? ዘመናዊ። ዘመናዊ፣ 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 ዘመናዊ። ብድሕሪኡ ግን ሃይለዝጊ ናይ ኣበራ። እወ፣ በይነ። ዋጣ መፂኡ ትዝክሮ ኢኻ? እወ። ከመይ ኮይኑ ሽዑ ብሓንቲ ዋጣ ካሴት ከመይ ኮይኑ ማዕረ ባላንስ ኮይኑ ማለት እዩ። ስለዚ ክልቲኡ ተተሓሒዙ ከይዱ ማለት እዩ። ብድሕሪኡ በዓል ሚዘር መፂኦም ገለ እቲ ዘመናዊ ከዓ ከምኡ እናቐፀለ። ሕጂስ ከምኡ ገይሩ ከማንሲ ክቕፅል ኣይከኣለን ዘሎ ሕጂ። እወ። ክመልሶስ ኣሎ፣ ባላንስ ክኸውን ኣሎ። ምኽንያቱስ ከምቲ ዝበልካዮ ሙዚቃ ዓውድኡ ሰፊሕ እዩ ምሽ? መዓት ህርመታት እዩ ዘሎ። ንባዕሉ ከማነይ ኣብተን ናይ ናትና ብሄራት ዘለዋ ዘሎ ቢት ዘመናዊ እዩ ንባዕሉ እሱ። ሬገ ቢት ትረክብ ገለ ትረክብ ዕለይ ትፈልጦ። ሓባይብና ማይ ሰቲና ክንምለስ ኢና። ወዲ ኢሳቅ ክቕፅል እዩ ናብ ዝኾነ ከይተ። ኣነ ከኖ ገሩስያ ይዋጃኖ ገረሎሱያ። ኣነ ከኖ ገሩስያ ይዋጃኖ ገረሎሱያ። ሳዊተንዴ ሳሶኖማ ሞዶካ ኩቶር ብኪ ሃበዮዳ ይስብሮዳ ሃበዮዳ ይስብሮዳ ካሌ ሻሾ ኢሮሚዮኬ ካሌ ሚያ እንዶኮዱኬ ኢካይሎመይ ካሌ ናማ ጎጎድኛኪ ዲኮኬ ጎጎድኛኪ ዲኮኬ ቲሉሉቱ ላላላላላላላ። ፍቕሪ እንታይ እዩ መግለጹ ስኢነ፣ ሓሳብ ድዩ ተግባር ኢለና ሰቲነ፣ ብቑ ዝኣክል ነብሰይ ማሲነ፣ ሓሳብ ድዩ ተግባር ኢለና ሰቲነ። ፍቕሪ እታ ዘለኻ ካበይ መፈጠርካ? ኣካል ኣለካ ዶ ወይስ መንፈስ ኢኻ? ምኻሉ ስኢነ መሪሹ ሓይልኻ ኣካል ኣለካ ዶ ወይስ መንፈስ ኢኻ? ዋው፣ እስኻ እምበር እንታይ ኢኻ? ኣካል ኣለዎ ድዩ እቲ ጎረሮኻ? መንፈስ ኣሎ? ምርዳእ ኣብኒ ንዓይ። ስምዐኒ እንዳ ሓቢቢ። መልሲ እንታይ ረኺብካሉ? እንታይ እዩ ፍቕሪ ማለት? ኣካል ድዩ? መንፈስ ድዩ? እግሪ ኣለዎ ድዩ? ኢድ ኣለዎ ድዩ? ኣስተማቒርካዮ ኢኻ ኸዓ እስኻ ጽቡቕ ጌርካ። ረኺብካ ዶ መልሲ ባዕልኻ ሓቲትካ ማለት እዩ? እዋይ፣ ሓደ ዓርከይ ነይርኒ፣ ዝፈትዎ ዓርከይ፣ ኣዝየ ዝፈትዎ ዓርከይ፣ መሰረት ሽሙ። ዋው። መሰረት በትማ ማሰጅ ብዙሕ ነዊሕ ግዜ ስለ ዝገበረ ጸገም የብሉን ማለት እዩ ሕጂ። ዋው። ንሓንቲ ጓል የፍቅራ ነይሩ ሲ፣ ደብዳቤ ይጽሕፈላ። ዋው። ደብዳቤ እዩ ነይሩ። ፍቕሪ እዩ። ሕጂ ደብዳቤ ይጽሕፈላ ብሽ፣ የንብቦ ብሽ፣ ኢሉ ቀሊሉ ይገፎ። ኣዕግባኒ ንዓ ገለ ዓይነት ሕጂ። ሓንቲ ደርፊ እንታይ ጽሒፉ ምስለካ፣ ሓጻር እዩ ዝፈልጣ ግን። ይጽሕፍ የንብብ ኣነ ይቐድድ ይጉሕፍ ገለ ምሻለ። የንብቦ እንደ ደጊመ ግን ደጋጊመ። ንዓይ ገለ ዝብል ሓንቲ ኸዓ ነይራቶ፣ እሳ ምሕረት እያ ሽማ። እሱ ከዓ መሰረት እዩ። እንታይ ኢሉ ፅሒፍላ ነይሩ ሓንሳብ ከዓ፣ ኣኻይ ኣበይ ጀሚርኪኺ ኣበይ ገዲፍክኒ ሓፍተይ ምኻሉ ስኢነ ፍቕሪ መሪሩኒ ጥራሽ እንከይፈለጥክዎ ፍቕሪ ናይ መቐረት ኣንቲ ገዲፍክኒ ኸይድኪ ዘይብሉ መሰረት ብዘይ ምሕረት። ዘይብሉ መሰረት ብዘይ ምሕረት። ናይ ብሓቂ ሓያል ገሪምኒ። ግን ኣነ እንታይ ክርእዮ ይደሊ ኣለኹ መሲልካ? ኣቢኻኒ እኒኻ? ኣበይ ክብል ሕጂ? ኣብዚ ነኖ፣ ኣይ ኣባኻንን ወዲ ሰኸርኪ። ኣብዚ ስደት ሲ ብዙሕ ከምዚ ዓበድበድ ግለ ዝብል ኣይትርእን ኢኻ። ከምዚ ዝበልካዮ ናይ መሰረት ናይ ገለ ዳርጋ እቲ ንሕና ዝነበርናዮ ስጋ ዓነ ዝወፅእ ሲ ብዙሓት ዓቢዶም እዮም ብፍቕሪ። ኣነ ርእየዮም እየ ተፀሊሎም ጨርቆም ደርብዮም ገለ። እቲ ደርፊ እውን እቲ ግጥሚ ዋላ እቲ ልቢ ወለድ መፅሓፍ ዋላ እቲ ፊልም ዝግለፅ ሲ ንዕኦም ዝኸውን እዩ። ኣብዚ ግን ብኣንፃሩ እዩ ምሽ ኣፍቂሩ ገለ እዩ። ኢዚ ዶ ኮይኑ ቀሊል ከመይ ትርእዮ እስከ? ናይ ቀደምን ናይ ሕጅን ዘሎ ከመይ ትርእዮ እስከ? ተወዳድሮ ከለኻ። ሕጂ ገጊዜኡ እንዲ በቦትኡ እንዲ ከምኡ ኮይኑ ክኸውን እቲ ናይ ገለ ማለት እየ እምበር ናይ ሽዑ ዝነበረ ፍቕሪ የሱስ እዩ። በረኻ ትነብር ዘለኻ ንሕጂ ኣብ ሽወደን በረኻ እየ ትነብር ምሻ ማሲ እንድዒ ዋላ ምስ ዓርክኻ ምስ ትቐርቦ ሰብ ገለ ትስእኖት ህይወት ምሻ ኣለካ። እንታይ ደ ከምፀልካ ደልየ ንዓንተ ዘኪርካ እቲ ደብዳቤ ገለ ነው። ናተይ ግዜ ስለ ዘይኮነ እምበር ኣነ ብዙሕ ደብዳቤ ፅሒፈሎም እየ። ኣነ ንብዙሓት ሰባት ንፉዕ ፀሓፋይ ደብዳቤ እየ ነይረ። ፍቕሪ። ኣብ ሓደ እዋን እዚ ኣብ ሳዋ ኣብ ዝነበርኩሉ ብእስሪ ቤት ጌርና ገለ ገለ ዋዕዋዕ ኢልና ኢና ከይድና። ሕጂ ኣብቲ እስሪ ቤት ኩሎም ኣብኡ ዘለዉ ኣለውኦም ኣንስቲ የዕሩኽ። ሕጂ እቲ ሓደ ይብለካ ሶነን ሓሙስን እዩ ክለክዮ ነይሩ። ማይ ተመናይ ከለና ተኣሲርና ሶነ ሓሙስ፣ ሶነ ሓሙስ። ቅጫ ደብዳቤ ገለ እቲ ሓደ ደሓር ሽዑ እንታይ ገይረ ንገዛ ልኢኸዮም ዓብዪ ጥራዝ ኣምፁለይ ኢለዮም። እቲ ጥራዝ ሙሉእ ደብዳቤ ፅሒፈ ብኩሉ ዓይነት ኣርእስቲ ገይረ ማለት እዩ። ንዓይ ከዓ መዘናግዕ ነይሩ። ሕጂ ይዕልለኒ እቲ ሰብ መፅዩ። ተረዲኻና? እታ ናይ መጨረሽታ ሲ ምስ ሓንቲ ጓል ረኺባትኒ እያ። ተፈላሊና። ይቕሬታ ከይበልክዋስ እየ ተኣሲረ ተይልኒ ግንፅል ግንፅል ጋዝያ ኮፒ ገይሩ ፅሒፉ ሰድድ። ትረዲኻ? ንሳዋ ሒዘያ ከይደ ብሳዋ ከዓ ከምኡ ጥቀምሉ ነይሮም ማለት እዩ። ሕጂ ከምኡ ዓይነት እዩ ዘሎ። ሎሚ ክትሪኦም ከለኻ ብፍቕሪ ገለ ብዙሕ ኣይኮነን። እቲ ፍቕሪ ሲ ግዜ ኣይግድብዎን እዩ ምሽ? ሎሚ ክህሉ እዩ፣ ፅባሕ ክህሉ እዩ፣ ድሕሪ ፅባሕ እዩ። እቲ ሓቀኛ ምፍቃር ሲ ጥፍእ ዝበለ ኮይኑ ስለ ዝተሰምዐኒ ከምፀልካ። ናይ ፋና ሲ ሰሪሕካላ ስራሕ ፋና ግን ብዙሕ ሰብ ሲ ኣብ ታሪክ ህይወት ናታ እዩ ፅሒፉላ። ብዙሕ ዘረባ ኣላ እዩ። እንታይ ክደግሞ ምሽ? ትፈልጦ ስለ ዝኾንካ ከመይ ከመይ እስከ ግለፀለይ ባዕልኻ እዚ ዓብዩ። ሕጂ ንፋና ምስ ፋና ኣይንፋለጥን ኢና ምስ ኣሕዋታ ግን የሕዋተይ እዮም ንዓይ ማለት እዩ። ንዓይ ንእሽተይ ስለ ዝነበረ ድያ ገለ ኣይፈለጥናን እምበር ንፉዓት ደረፍቲ ኣሕዋታ ኣለውዋ ገለ። እኳ ንፉዕ ደራፋይ ዘነባርያ ኾንካ በዓል ኣበረ ዝበሃሉ በዓል ኣብሎ ገለ። ሕጂ እዛ ደርፊ ሰሪሐያ ነይረ እየ ገለ ድልውቲ እያ ነይራ፣ ስርሕቲ እያ ነይራ። ንልያ ከማን ኣስሚዐያ ነይረ፣ ልያ ባይሩ። ሕጂ ገለ ክስታይ ኣይትኾናን ገለ። ሕጂ እብለ ናይ ፋና ደርፊ መጀመርታ ደርፈታ ደርፊ ይሰደለይ። ሕጂ ከመይ ስምዓያ እዚኣ ገለ ኢለ ሳዕሪ ሰሚዐያ ገለ ጽቡቕ ደርፊ ገለ መን ኢለዮ። ትፈልጣ ዲኻ ገለ በለኒ። ኣይፈልጣን እየ። ጓል ሓፍተይ እንድያ ብለኒ። ኦ፣ እሞ ጽቡቕ ገለ መለ ገለ ኢልና ክሳይ ገለ ኢልና ማለት እዩ። ሽዑ ደርፊ ዳኣ ይሰርሐላ፣ እሱ እዩ ባዕሉ ከማን ክሳይ ገይርላ ማለት እዩ። ደርፊ ዳኣ ይሰርሐላ፣ እሞ ሓንቲ ገለ በለ ብለኒ። ዋ፣ እንድዒ ሓንቲ ኣላ ኣብዚኣ ድሕር ክሳይ ኮይኑ፣ ትሰምዓ ኢለ እየ ደሎ ንዑ። ሰሚዕዋ እሱ፣ በቃ እዚኣ ክሰሪሓ ኣለኪ ኢሉ ከዓ ንዓሰ ይደላ ገለ። ሽዑ ቴሌፎን ተለዋዊጥና ተራኺብና ገለ። ሰሪሓታ ማለት እዩ። ናይ ህይወታ ገለስ ኣይኮነን። ኣይዓለልናን ማለት እዩ። እወ፣ ኣይራኸብን እዩ፣ ኣጋጣሚ ስቕ ኢሉ ወረ እዩ። እምበር እቲ ስራሕሲ ተሰሪሑ ካብ እቲ ካሳ ናይ ወዲ ይስሐቅ ወፂኡ ዝኸደ እዩ። ዝነበረ እዩ። ከመይ ኢኻ ሰሰሪሕካ ተቐምጦ ሓቢቢ ደርፍታትካ? ሰሰሪሐ ክቐምጥ ኢለ ኣይኮንኩን፣ ግን ሙሉእ መዓልቲ እየ ዝውዕል። ማለት ውሽጢ። እወ። እቲ ውሽጢ እዩ ምሻል። እወ። ሙሉእ መዓልቲ እዩ። ሓደ ሓደ ግዜ እውን ዝተፈለየ ባህሪ ኣለካ ካብቶም ናይ ካልኦት ድምፃውያን። ከም ሰንበት ገለ ክኸውን ከሎ ገለ ናይ ካልኦት ደረፍቲ ደርፍታት እናደረፍካ ብኦርጋን ብገለ ትእቱ ኢኻ። ብጣዕሚ ፍሉይ ፍቕሪ እዩ ዘለካ ምስ ሙዚቃ። ሓፃዊንቲ መሊአ እየ ገዛይ፣ ኦርጋን፣ ስታንድ፣ ጊታር። ዝስራሕ ነገር ሲ የለን ማለት እየ። እቲ ጓይላ እዩ፣ እቲ ጓይላ ከዓ ዝንሪኦ ዘለና እዩ። ሕጂ እቲ ስነ ጥበባዊ እቲ ህዝቢ እንታይ ክሰምዕ እዩ ዶ ከም ዝሰርሕ፣ ኣነ እንታይ ክርኢ እየ ቪውስ ምሻሉ እቲ ቁፅርታት ሲ ክንደይ ክበፅሕ ኣሎ እዩ ኢሉ ዝሰርሕ። ክንደይ ተገይሩስ ገለ ሕጂ ከምኡ ክኸውን የብሉ ማለት እዩ ምባል እዩ ክሳይ ኢለ። ብሓፈሽኡ ግን ኣብቲኣ ካልኣይቲ ርእይቶ ክትበኒ ክመልሳ እየ። እዛ ዝበልካያ እቲ ህዝቢ ንስነ ጥበባዊ እንድሕር ክዝውሮ ጀሚሩ ስነ ጥበባዊ ኣይኮነን እዩ በቲ ናይ ቲዮሪ ናይ ስነ ጥበብ ክግለጽ እንከሎ ማለት እዩ። እቲ ስነ ጥበባዊ እዩ ቀዲሙ ንሱ ዝሪኦ ትማሊ ተመሊሱ ሎሚ ኮይኑ ጽባሕ ኮይኑ ሲ ክመርሖ ዘለዎ ማለት እዩ። ብመንገዲ ቪወርስ ክንደይ ኣትዉ ገለ ክንደይ ዘይኮነ ሲ ድሕር ጽቡቕ ንዓኻ ሕጂ ሲ ክንደይ ሰብ እዩ ዘፍቅረካ ስራሕ ስለ ስራሕካ። ንምንታይ እዩ እዚ ናይ ኩናማ ናይ ሕዳር ገለ ዘይፍተሽ? እንታይ ስለ ዝኾነ እዩ ሓይሉ? ጽቡቕ ኢኹም ትገልጽዎ። ኣብኡ ቢታት ኣሎ፣ ምሽ ሬገ ቢት ኣሎ፣ ገለ ኣሎ፣ ገለ። ንምንታይ እዩ እዚ ዘይድፈኣሉ? እንታይ ትብል ንስኻ ወዲ ኢሳቕ? ሙዚቃ ስለ ትፈቱ። ከመይ ትርእዮ እሞ ንዑ? ሕጂ ስለ ዘየለ እኮ እዩ፣ እቲ ጓይላ ስለ ዘሎ እዩ እኮ ሕጂ። እቲ ጓይላ ስለ ዘሎ፣ እኮ እምበር፣ ብምሉኡ እዚ ቢት ናትና እንድዩ ዝኹሉ። ኳስ ዝበሃል ኣለና፣ ሴራ ዝበሃል ኣለና፣ ገለ ብዙሕ ነገር። ብዙሕ ቢታት እዩ ዘለና፣ ናብ ሻለካ። ወይ ይኸይድ እዩ ከዓ። እዚ ሕጂ ዝርስ መርከብ ናይ ፍቕርና ገለ ዓይነት ስራሕ እኮ ብሴራ ገይረ እየ ሰሪሐ፣ ሴራ ናይ ሕዳር ብሴራ ብሰለም ብዙሕ ነገር ኣሎ ማለት እየ። ግን ኣይተፈተሸን። ኣይተፈተሸን ኣይኮነን። ተፈቲሹ ወላ ተሰሪሑሉ ገለ እንዲ ብዙሕ ተሰሪሑሉ እንዲ ግን እዚ ሕጂ ዘሎ ዓብሊሉ ኢኻ ትብል ዘለኻ። ጓይላ ኮይኑ። ትግረ እውን ዜማታት ኣለዋ። ርእየ ሓንቲ መዓልቲ ሲ ገሪሙኒ። እወ። ከመይ እስከ ናይተን ባለን ንገረኒ ወዲ ኢሳቕ። ኣነ ኣብቲ ኣሃድና እዞም ደቂ ኣለኹ ትግረ ኣለዉ፣ ብሌን ኣለዉ፣ ኩናማ ኣለዉ፣ ገለ ኣለዉ። ምስኦም ላህጅኦም ከጽንዖም እየ ድበል። ላህጅኦም ከጽንዖ ገለ፣ ኣጽኒዕካዮ ምስኦም ድሕሪ ዒልካስ፣ ክትፈጥረሎም ትሰርሕ ኣለኻ። ትኽእል። ክንደይ ትግረ ሰሪሕካ ኣላ? ክልተ። ክልተ እየን። ሓንቲ ብሌን፣ ሓንቲ ትግረ ሰሪሕካ ሂብካዮም። ኣዎ፣ እቲ ሙዚቃ፣ እቲ ሃፍታም ምዃንካ ዘርኢ እኮ እዩ ንኻልኦት ክትህብ ጀሚርካ። እንታይ ርእይቶ ኣለካ ኣብዚ ናይ ሙዚቃ ቲጂ ኣብዚ ክንውዕለሉ ዝጸናሕና? እታ ዓንተወይ ደርፋ ነበርካ ናይ ሕዳር ቢት እዩ ዘለዋ እሳ። I don't know ወቲ ካቦ ገለ ገለ ኢልካ ኣልዒልካ መንጎና። ሕጂ ሲ፣ ከምኡ ዓይነት ቢት ንምንታይ ዘይቀጸልካዮ? ምኽንያቱ ሲ ናይ ሕዳር ሲ፣ ምስ ካሊእ ዓለም ክሕውሰና ዝኽእል ቢት እዩ ይብል ኣነ፣ ናተይ ርእይቶ እዩ። ምኽንያቱ ጽቡቕ እዩ፣ ቢት ኣለዎ፣ ሬጌ እዩ ዝጥዕም። እንድሕር ኣማዕቢልካዮ ከማን ሲ ዝኾነ ሰብ ክንቀሳቐሰሉ ዝኽእል ሙዚቃ እዩ። ስለዚ ሲ እሱ ሲ ንኻሊእ ሰብ ንኸማዕብሎን ንዓኻ ከማን ክትቅጽሎን ሲ እንታይ እዩ ዝዓግተኩም ዘሎ? እዚኣ ክፈልጥ ደሊ ኣነ። ምኽንያቱ ጽቡቕ ቢት እዩ። ናይ ሳሆ ሙዚቃ ኣሎ ሕጂ። በብሓደ ክንዛረበሉ ንኽእል ኢና። ግዜ ከይነውሓና፣ ናትኩም ግዜ ከይወስደልኩም ምእንታን። ናይ ሳሆ ቢት ሕጂ ኣፍሪካን ሚውዚክ። እዎ፣ ትኸውን እያ። ኣፍሪካን ሚውዚክ። እዚ ናይ ሕዳር ግን ፍልይ ዝበለ ስለ ዝኾነስ ከም ንሕና ጌርና ምስ ካልእ ዓለም ክሕውሰና ዝኽእል ሙዚቃ እዩ። ጓይላ ጸሊእና ኣይኮናን፣ ጓይላ ባህልና ስለ ዝኾነ ንፈትዎ ኢና ነብሎ ኢና። ግን፣ ኣነ ክገልጾ ብዘይክእል ኣሎ፣ ምሻሎ ናብ ካሊእ ዓለም ሲ ከተእትዎ ኣይትኽእልን ኢኻ። ንዓና ጥራሕ እዩ ዘሐጉሰና። ግን እዚ ናይ ሕዳር ሲ ንኽምዕብል ንኸብል ሲ እንታይ ክንገብር ኣለና? እዎ፣ ሕጂ ኣነ በይነይ እንድየ ካብቲ ማለት ሲ ዝኾነ ስነ ጥበባዊ ገለ መለ ብዙሕ ኣይኮንኩን ዘለኹ፣ ኣብዚ ዓዲ ኣይራኸብን እየ ማለት እዩ። በይነይ እየ ዝሰርሕ፣ በይነይ እየ ይነብር ማለት እዩ። ሕጂ፣ ናይ ኩሉ ብሓባር ገለ መለ ክዛረብ ገለ መለ ኖ፣ ኖ፣ ብናትካ፣ ናትካ ሕጂ ብናተይ ግን፣ ብናተይ ግን እዚ ሴራ ስርሑ እኮ ሴራ የሪእካ ኣለኻ። ሕጂ እናጎደለ ይፈዋ ኣለዎ፣ ካልእ ግጥሚ ተቐይርላ ገለ ማለት እዩ እዚኣ ዝነበረት ገለ። ሕጂ ናተይ ዝሰርሕዎ ሴራ ከኣ ኣሎ። እዚ ኩሉ ግዲ ዝበልካ ሲ ብምሉኡ ሰሪሐ ዘቐመጥኩ ኣሎ ስራሕ። ኣብ ገለ እዋን ከውፅኦ ገለ ማለት እዩ። ሸሎ ሕጂ እቲ ናብራ ሕዘካ ገለ ሕዘካ ሓንቲ ትድርቢ ገለ ትፀንሕ ገለ ህይወት ገለ ስለ ዝኾነ እምበር እዚ ኩሉ ቤተሰብ ኣሎ ሕጂ ሰሪሐ ኣለኹ ብምሉኡ። ጽቡቕ ወዲ ኢሳቕ ሓወይ። ሓባይብና፣ ማይ ሰቲና ክንምለስ ኢና። ናብ ዝኾነ ከይተብሉ ምስ ወዲ ኢሳቕ ጥዑም ዕላል ኣሎ። ክንምለስ ኢና። ሓባይብና ተመሊስና ኣለና። ትማለይቲ ፍቕረይ ትማለይቲ ብዛዕባኺ ክሓስብ ክዝቲ ግርማ ጠፈር ዘይብላ መዘና ወርሒ ወፀት ካብ ማእኸል ደበና ኣንቃዕሪረ ክጥምት ብርሃን ገጻ ትዝ ኢሉኒ ኩሉ ትጸወታ ፍቕሪ በይነይ። እንተለኺ ብህይወት ንገሪ ክሳብ ኣነ ዝምለስ ናባኺ። ኦኬ፣ ኣዘኪርካኒ። እዚኣ ብፍልይቲ ከማይ ከማን ትዝክር ኢለ እየ ዝሓስብ። FM ጀሚሩ ሬድዮ ዘይትፍለይ ኣብ እስር ቤት በሎ፣ ኣብ ማእቶት በሎ፣ ኣብ ሃገራዊ ኣገልግሎት ከለኹም በሎ ገለ። እስከ ንዘክራ በዛ ደርፊ ጌርና ናይ ቀደም ናይ ኣሞረ መሓባ ፍቕሪ እስከ ከመይ እዩ ነይሩ? እስከ ንእሽተይ ዝክር ኣብል ኢኻ ነዞም ናይ ሕጂ ሲ ክዝክርዎ ትሙዳት ገለ። ኣነ እኳ ያሲን ዓርከይ ፍቕሪ ኣብ ኣገልግሎት እንዲ ጀሚርኒ። ንእስነተይ ናተይ ኣብ ኣገልግሎት እዩ ማለት እዩ። እንጂ በቃ በረኻ ኮንካ ፍቕሪ ከዓ ከም ገለ እዩ። ከቢድ እዩ። ከቢድ፣ ብጣዕሚ ከቢድ። ደብዳቤ ይፅሕፍ፣ ገለ ይፅሕፍ፣ እንታይ ክፅሕፍ? ኣነ ይፅሕፍ እያ። ትኸይድ ጥራሕ ናት ናወጡ ንመትሪኣ ንኸም ኢላ ትያ ህይወት ከምኡ እዩ። ግን እዚ ዝበዝሐ እዚ ዝዝክረሉ ኣነ ደርፍታት ከም ዘዕለልኩኻ ኣብ FM ኮይኑ፣ እንድዒ ይገርመካ እዩ። ሽዑ ከዓ ፀቕጢ ገለ ናይ ስድራ ቤታት ስለ ዝነበረ ገለ እቶም ዘፍቅሩ መሊሱ እቲ ፀቕጢ ዝውስኾ። ዓርክኻ ተፍቂሩስ ንዓኻ ነግረካ፣ እስኻ ከይድካስ ንዓኣ ትነግራ፣ እሳ ከዓ ንመሓዛኣ ትነግራ፣ ትእከብ ገለ ከምኡ ዓይነት እዩ ነይሩ። ሲኔማ ትኣቱ ገለ፣ እንዳ ሻሂታት ገለ ከምዚታት ገለ እዩ ነይሩ። ዝያዳ ፍቅር። ብዝኾነ ፅቡቕ፣ ናብቲ ናትካ ስራሕ ክንምለስ ሓቢቢ። እዛ ሓዳሽ ዘስማዕኻኒ ሚስጢር ክነውፀሎም ንሳ ኣስምዐኒ እሞ ክነዕልል ኢና ሓቢቢ። እዋ፣ እሳ እኳ ንኣዝየ ዝፈትዎ ድምፃዊ ተወልደ ካሳ ይበይ እንዴ። ዓቕመይ በዳሊ ኣነ ኣበሳ ኣይትበሉ ዘዋር ፈቃር ኣንሳ። ብዓውታ ጎረሮ ምቁረይ ትዝምር ብዓይና ንብዐት ምስለይ ትሓድር፣ ምስለይ ትሓድር። ብዓውታ ጎረሮ ምስለይ ትሓድር፣ ብዓውታ ጎረሮ ምስለይ ትሓድር። ምስኪን ገርሂ ልቢ ጎዳእያ ጎዳ ፍቕሪ ዝእምነታ ንዕኡ ትድፋ። ንሱ እዩ መልኣኸይ ምቁረይ እናበለት ዓቕመይ በዲሉኒ ኣይከኣልኩን ህይወት። እምበር ክልቴና ማዕረ ልብታትና ፍቕሪ ሰንኩ ድኹም ዓቕመይ ተዋጢረ እምበሪ መኽሰብ ደኣ ንስኺ ተውዕሊ ተሕድሪ ኣነ ዘለኽዎስ ባዕልኺ መስክሪ። በልኻ ወረደ ካብ ኣበይ ዓቕመይ ከኣልኹ ኩሎ ንሓግዝኪ ላዕላይ ውለዲ ዝኽሪ ፍቕሪ ውለዲ ብስመይ በልዮ ኣብ ሰናይ። ናይ ብሓቂ ኣብ ገለ ዓይነት ትዝታ ኣእቲኻኒ ሓቢቢ። ወይ ትማል ምሸት ንገዛኹም ከይደ ዳስ ተተኺሉ ምስ ረኣኹ ብጣዕሚ ሰንቢደ ኣነ። ወይ ትማል ምሸት ንገዛኹም ከይደ ዳስ ተተኺሉ ምስ ረኣኹ ብጣዕሚ ሰንቢደ ኣነ። ንምንታይ ምዃኑ ደሃይ ንኽሓትት ውሽጢ ዳስ ኣተኹ ተጎልቢበ ሕፍረት ብወሰን ኮፍ ኢለ ከም ሰበይ ደኒነ ክሓስብ ጀመርኩ ብህድኣት ቀሲነ። ብየማነ ጸጋም ብዙሕ ሰብ ሓዚኑ ተኣኪቡ ነበረ ክሳዱ ኣድኒኑ። ኣቦኺ እውን ምስኦም ጋቢ ተኸዲኑ። ኣነ ግን ኣይፈለጥኩን ነይረ ናይ መን ሞት ምዃኑ። ብሃንደበት ኣዴኺ ዓው ኢለን ከልቅሳ ምስ ጀመራ እንዳበላ ሄለን። ብሃንደበት ኣዴኺ ዓው ኢለን ከልቅሳ ምስ ጀመራ እንዳበላ ሄለን። ጋን እኳ ኮይኑኒ ኣነ ዘይተጋድ ሕልሚ ትማል ምሳይ ኔርክስ ፍለይኒ ሎሚ። ጋን እኳ ኮይኑኒ ኣነ ዘይተጋድ ሕልሚ ትማል ምሳይ ኔርክስ ክትፍለይኒ ሎሚ። ሄሉ እንታይ እዩ ነይሩ ጸገም ኣነ ዘይኮነለይ ኣምላኽ እውን ጨኪኑ ሎምስ ከም ሰብ ዶ ኮይኑለይ። ሄሉ እንታይ እዩ ነይሩ ጸገም ኣነስ ዘይኮነለይ ኣምላኽ እውን ጨኪኑ ሎምስ ከም ሰብ ዶ ኮይኑለይ። ነዚ ድዩ ነይሩ ሄለን እዚ ኩሉ ለበዋ ንኽትፋነወስ ንዕቕፎ ዕምበባ። ነዚ ድዩ ነይሩ ሄለን እዚ ኩሉ ለበዋ ንኽትፋነወስ ንዕቕፎ ዕምበባ። ሄለን ሄለን ኣኺልኪ ድዩ ሄለን ሄለን ፍቕርና ዝተወዲኡ እላላ ዳይ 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 ዳይ። እምባእ ወዲ ኢሳቕሲ ሱቕ ኢልካ በቃ እንታይ እኮ። ኣብዚ ኸድና ኸድና ጽግዕተኛ ግዛ ሰብ ንካረ። ኣብዚ ኸድና ኸድና ጽግዕተኛ ግዛ ሰብ ንካረ። ህድሞናን ቆፎናን ብዕጹው ካብ ተወረረ። ሓባር ስኢና ኣንታ ስኢና መንገዲ ዓድና፣ ሓባር ስኢና ኣንታ ስኢና መንገዲ ዓድና፣ እታ ንሕና ንፈልጣ ዝዓድና እሾኽ ጥራይ ኮይና። ጎረቤት ስኢና ኣንታ ስኢና ልቓሕ ንመልሰሉ፣ ጎረቤት ስኢና ኣንታ ስኢና ልቓሕ ንመልሰሉ፣ ኩሉ ገዝኡ ዓጽዩ ናብ ስደቱ ጉዕዞ ጀሚሩ። ፈራዶ ስኢና ኣንታ ስኢና ጉዳይና ነቕርቦ፣ ፈራዶ ስኢና ኣንታ ስኢና ጉዳይና ነቕርቦ፣ ፈራዶ ኸኒቦም ኣብ ጉዳይና ሰኣና ላዝቦ። እዋይ፣ ወዲ ኢሳቕ ዓርከይ። ሓባይብና ክንምለስ ኢና፣ ናብ ዝኾነ ከይተብሎ። ከምቲ ቀደም ፍቕርና ሃብኪ ትንግስኒ ፍቕረይ እናበልኪ ንሱ ደልየ ከምኡ ከምቲ ቀደም ድገምኒ በደለይ ክእርም ኣይድገመኒ። እቲ ቀደም ፍቕሪ ዝቕልጾ ጥቓናኺ ዝያዳይ ዘድምጾ ከሲረዮ ንእስነት ሒዞኒ ተዓቕልኺ ሕጂ ምሂሮኒ ኣይድገመኒ። ድገምኒ ዕድለይ ክደግሞ ኣይመሰለንን ከምዚ ኢለ ዝሓሞ መልሲ በደል ቀጺዑኒ እንድሞ ድገምኒ በጃኺ ንድገሞ ኣይ በጃኺ። ንልብኺ ሰረዮ ብግብረይ ንራኢኺ ዓሚተዮ ባዕለይ ንሸዊትኪ ንጉያ ኮይነዮ ቅንዕናኺ ባዕለይ የህሲሰዮ መዓስ ፈትየ በጃኺ ንምለሶ ኣድሕነኒ ንውሽጠይ ከይከሶ መዓስ ፈትየ በጃኺ ንምለሶ ኣድሕነኒ ንውሽጠይ ከይከሶ ድገምኒ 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 ከይትብልኒ ኣብይኒ ኣሎ ልበይ በጃኺ እባ ኢልኪ ንገርለይ ከይትብልኒ ኣብይኒ ኣሎ ልበይ ተጣዒሱ ኢልኪ ንገርለይ ኣይከኣልኩን ኣይከኣልኩን ጭንቀት ኣድሕንኒ ወይ ካብዚ ህይወት ኣይከኣልኩን ኣይከኣልኩን ኣይከኣልኩን። ወላ ንሕና ኢና ኣይንኽእሎን ኢና። ንዓይስ ብገለ ኢኻ ተእትወኒ ትፈልጥ ኢኻ። ያሲን ሓወይ። ያሲን ሓወይ። እምቧ፣ ወዲ ኢሳቕ ዓርከይ። ኩሉ ግን ከም ዝሪኦ ዘለኹ እዚ ካብ ልብኻ እዩ ናትካ ኩሉ እቲ ስራሕ። ንፋስ ከይኣትዎ ፍቕርና ኸኣ እስከ ሰሚዐያ ነይረ ብድምጽኻ ጥራይ እስከ። ፈትዋ እያ፣ ብጣዕሚ እየ ዝፈትዋ። እወ፣ ከም ትፈትዋ ፈሊጠ። እስከ ንእሽተይ። ንፋስ ከይኣቱ ፍቕርና ከይከውን ዖና ክሳብ እዋኑ ዝበጽሕ ጽቡቕ ሕልምና ንኻልእ ኣይትንገሪ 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 ምስጢር ክልቴና። ንፋስ ከይኣትዎ ፍቕርና ከይከውን ዖና ክሳብ እዋኑ ዝበጽሕ ጽቡቕ ሕልምና ንኻልእ ኣይትንገሪ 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 ምስጢር ክልቴና። ገለ መዘከርታ ኣለዋ ድዩ ንዓኻ ወይስ እዛ ደርፊ እዚኣ ናይ ኣብራር ትፈትዋ ደርፊ ስለ ዝኾንካ ኢኻ መሪጽካ? ብምሉእ ናይ ኣብራር ፈትዎ እንድየ፣ ብምሉእ ብጣዕሚ እየ ዝፈትዎ ናይ ኣብራር ደርፊ ብምሉእ። ብምሉእ ካብተን ዝፈትወን ሓንቲ ስለ ዝኾነት ገለ ዝያዳ እምበር ብምሉእ እየ ዝፈትዎ ናይ ኣብራር ብምሉእ። ወላ ሓንቲ ከይጎደልኩ ማለት እዩ። ሓንቲ ናይ ኣብራር ክትደግማ ትደሊ ደርፊ ኣላ ዶ? ንስኻሲ ኣብራር ተተፍቅደለይ እንድሕር ኣላ ኮይና ኣብዛ ካሜራ ንገረና። እዋይ፣ ኣነ ከማን ኣይብሎን እየ፣ ይገርመካ፣ ምኽንያቱ ከባላሽወኒ እየ። ካብቲ ልዕሊ ዓቕመይ እዩ ማለት እዩ። ትፈትዋ ኢኻ። ኤኒወይ፣ እዛ ጽብቕቲ ደርፊ ዝዘከርካያ፣ ልክዕ ከምተን ትማል ለይቲ ናይ ዓንተወይ ናይ ባርያ ናይ ገለ፣ ኣብ ናይ ማሕተም ናይ ብዙሓት ናይ እቲ ክንዕልለሉ ዝጸናሕና ናይ ዘበነ FM ዝነበረሉ፣ ዋላ ቅድሚኡ ካብ ትወጽእ ዝተሰረተት እያ ናይ ብዙሓት። ከምቲ ሽዑ ዝደረፍዎ ንፋስ ከይኣትዎ ፍቕሮም ክጸንሑ ከኣ ንሕና ንምነየሎም። ወዲ ኢሳቕ ዓርከይ። ናብ ግዜ እንዳኸደ እዩ፣ እንዳተወደ እዩ። ኣብ ዓለም ዝለዓለ ክብርን ምስጋናን ፍቕርን ዘለካ ንሓንቲ ሰብ እያ፣ ፈልጣ እየ። እስከ ብክራርካ ጌርካ። እስከ መን ከ እንትኸውን? ፈልጣ እየ እሳ፣ እታ ደርፊ ኣላ። ናይ ልብኻ ተፍቅራ፣ ዘይትመንዋ፣ እ? ኩሉ ሻዕ ምሳኻ ዘላ። እስከ መን እያ እስከ ንገሮም ብደርፍኻ ጌርካ። ምስቲ ኣውያት ዘይብሉ ጀረብታ ንብዓታ ወደይ ክትብለኒ ኣስናና ከፊታ ካብ ኣእምሮይ ዘይሕከኽ ዘይወፅእ ትዝታ ልበይ ሰሪቱ እቲ ሓያል ፍቕራ እታ ደይናተያ ኣብ ዓብይቲ ውላዳ ኣደይ ካልኣይተይ ጸዋሪት ኣብ ከብዳ ጽልመት ናይ ግበኣን እዚ ኮነን ኢዳ ኣደይ እባ ንበል ግዜ ከይከደና። ዋው፣ ናይ ብሓቂ፣ ናይ ብሓቂ ናይ ልቢ ኢኻ ተፍቅራ። ኩሉ ሰብ እውን ከምኡ ይመስለኒ። ከመይ ኢኻ ትገልጻ ነዴኻ? ብሓፈሽኡ ኸዓ ኩለን እወ፣ ኣዴታት። ኣደ ትግለጽ ኢልካ ኢኻ። ገሊጽካያ እንዲኻ፣ ደርፊ ገይረ። ንስኻ ዘይትገልጾ ዘለካ እዩ። እዚ ሓወይ ገጢሞ፣ እዚ ግጥሚ ገርመካ። መጀመርታ ዜማ ክሰርሕ ከለኹ ገለ ዝጀመርኮ ዜማ እዩ። ሕጂ ኣደይ ከምዚ ናታ ደርፊ ገይራ እያ ትወስድ ደርፊ። ሓቃ እያ። ናይ ቤና ከምዚ ባዕላ እወ። ባዕላ ሰርሐቶ ገለ እወ። ከምኡ ገይራ እያ ትወስዶ። ሕጂ ሓደ ግዜ ዜማ ገሊኦም ደረፍቲ መጺኦም ገለ ገዛናስ የስምዖም ነይረ፣ ኦርጋን ገይረ ገለ። ሕጂ ስቕ ኢለ ስጋብ ንጅምር ገለ መለስ እዚኣ የስምዖም ነይረ። ኩሎም ኣለዉ። ጉያ መጫስ ደርፊ ክሸጠለይ ገለ። ሳይኮሎጂ ድልያ ኣለኻ። ናይ ብሓቂ ሓቂ። ኣዚኻ ኢኻ ትፈትዎም ንወለድኻ ዋላ ነቦኻ? ነዲኡ ግን ብዙሕ ሰብ ይፈትዎ እዩ። ንገራ በዚ ኣጋጣሚ እንታይ ክትብላ ትደሊ ነዴኻ? እዋይ። ናይ ኣዴኻ ደይበሃል እንዲ ኮይኑ ብልብኻ ኮይኑ ምሽ ኣለካ ከምዚ ክስታይ ገለ። እስኻ ግን ብኣንጻሩ ኢኻ እቲ ንሕና ክንብሎ ዘይንኽእል ብልብና እስኻ ብደርፊ ብግጥሚ ትብሎ ኢኻ። ግርም ዝብለኒ ኣነ። ኣነ ኩሉ ነገር ናትካ የቐንዝወኒ ናብ ካልእ እዩ ዝወስደኒ። ብዝኾነ ናፊቐኪ ኣለኹ በላ። ፈትወኪ እየ በላ። ኣደ ክብርቲ እያ መብዛሕትኡ ብጣዕሚ ሰብ። ብጣዕሚ ብጣዕሚ ማለት እዩ። ምሻለ ኣብዚ ኣደ ብርሃነ፣ ኣደ ክስታይ ገለ፣ ኣደ ገለ ምሻለ ገለ እዮም ዝብሉ። በቃ ብዙሕ ዘረባታት ናይ ኣደስ ብዙሕ ነገር ናይ ወፂኡ። ኣደ። እቲ ብርሃን ውዕልን እዩ ከማን ንዓይ። ብትኽክል፣ እዎ፣ ዘይግለጽ ነገር እዩ። ከምዚ ምስጢር እዩ ናይ ኣደ ነገር። ብርሃን፣ እቲ ብርሃን ከማን ውዕልን እዩ። ናይ ብሓቂ ናይ ኣደ እንታይ ኣለካ ትጀም ናይ ኣደ ርእይቶ? እንድዒ ኣደ ከም ናይ ዑስማን ዓብዱራሒም ኩሉ ግዜ ዝሰምዓ ነደይ ክናፍቓ ከለኹ ማለት እዩ። ስለዚ ከም ኩሉ ሰብ ኣነ ኸዓ ነደይ ይፈትዋ ማለት እዩ። ዳሕራይ እንድዒ I don't know። ኣዴታት ኤርትራውያን ጥራሕ እየ ክዛረብ ዝኽእል፣ ናይ ካልኦት ኣዴታት ስለ ዘይፈልጥ፣ ኩለን ጀጋኑ ናትና እየን እሞኒ፣ ፈትወን እየ ክብል ደሊ። ብጣዕሚ። ካባይ ንላዕሊ ግን ንሃለካ ኣብዚ ኮፍ ኢሉ ዝቕድሜኻ ዘሎ ኩሉ ግዜ ብዛዕባ ኣዴታት ክዛረብ ገለገለ ስለ ዝሰምዖ ብጣዕሚ የደንቕኒ እዩ። ያሲን ኣኽባር ናይ ደቂ ኣንስትዮ ኤርትራውያን፣ ብሕልፊ ኸዓ ኣዴታት ማለት እዩ። ስለዚ ኣደ። ፍቕሪ ናይ ኣደ መግለፂ የብሉን። ብጣዕሚ። ኣነ ነደይ ብጣዕሚ እየ ዝፈትዋ፣ ከማኻ ከምኡ ማለት እዩ። ስለዚ እቶም ካልኦት ህዝቢ ኸዓ ከማና። ከምኡ እዩ። መዓልቲ ፍቕሪ ስለ ዝኾነ ፍቕርና ነዴታትና ምግላፅ እዩ። ስለዚ እወ፣ ንኹሉ። እያ። ናባኻ እዩ። ናባኻ እዩ። ናባኻ እዩ፣ ዓርኪ። ኖ፣ ኖ፣ ከምቲ ዝበልኩሞ እዩ። ማለት ሲ ናይ ኣደ ነገር ኣይብልኒ፣ ኣይውዳእን እዩ፣ ምሽ ኣለካ። ብዙሕ ግዜ ይሓስብ እየ፣ ንምንታይ እዩ? ስጋ ሕጂ ግን መልሲ ይረኸብኩን፣ ምሽ ኣሎ። ዓርክኻ ተፍቅሮ ኢኻ፣ ሓውኻ፣ ኣቦኻ፣ ኩሉ ሰብ ተፍቅሮ ኢኻ። ግን ናይ ኣደ ፍሉይ ነገሩስ እንታይ እዩ ኢለ ዝሓስብ ኣነ። ኩሉ ሻዕ እቲ ፍሉይ ነገሩ ኮይኑ፣ ኣነ ክሳብ ሕጂ ተረድአኒ፣ ኣበርካ ስለ ትጸረልካ እዩ መስለኒ። ምሽ ሓቂ? ኣበር ናትካ ተጋጊኻስ ተጋጊኻ ኢላ ዘይትቑጥዓካ፣ ዋላ ሓሪቓ ዘይትሪኣ፣ ክትወድቕ ስለ ዘይትደልየካ፣ ምሽ ዋላ ዓርክኻ ይደልየካን እዩ፣ ግን ዲግሪ ኣለዎ፣ ምሽ ከምዚ ዓቐን ኣለዎ ማለት እዩ። ከምዚ ኣበርካ ክትሓብአልካ ገለ፣ ከምኡ ኮይኑ እኳ ኣስታይ የገብረኒ፣ ግን ንዓይ እንታይ ይስምዐኒ ምስለካ? ምምጻእና ንሕና ካብ ውሽጣ ስለ ዝኾንና፣ ሕጂ ኢድካ ትቆንጠም፣ ኣብዚ ኢድካ ትቆርጠም ገለ መለ፣ ግን ፈልያ እኮ ኣውያትካ ትሰምዖ። ቆልዓ ከለኻ እንድሕር በኺያ ገለ። ኮኔክሽን ኣሎ። ገለ ነገር እሞ ንምንታይ ዲኹም ኢለካ? ሕጂ እንታይ ኣብ ካልእ ዕምቆት ናተይ ዝርኤ እዩ እዛ ዘምጻኻያ። ኣነ ርኤ ኣብ ህይወተይ፣ ኣነ ስጋዕ ዝዓቢ፣ ጽቡቅ ገይረ ዝዓቢ፣ ኣጋጣሚ ኸዓ እቲ ገዛውትና፣ ገዛውቲ ዝዓበኽዎ ኩሎም ነዲኦም ዘፍቅሩ እዮም። ነቦኻ ትጸልኦ ማለት ኣይኮነን። ኣበባየ፣ ልኡለየ፣ ስዒዳየ፣ ተረዲኻኒ፣ ራድያየ፣ ዛህራየ፣ ከምኡ እዩ ኩሉ እቲ ገዛውቲ። ሕጂ ኩሉ ሰብ ከምኡ እዩ ዝመስለኒ። ኣጋጣሚ ትምህርቲ ምስ ኣተኹ ከዓ ከምኡ እዩ ነይሩ። ኣብ ሓደ እዋን ግን ከተማ ገለ ምስ ኣተኹ ስራሕ፣ ልክዕ ከምቲ ናይ ኣደ ንሕና ነፍቅራ፣ ልክዕ ከምኡ ነቦአን ዘፍቅራ ኣለዋ። ዘፍቅሩ ማለት ነቦኦም በቃ ሕሙማት። ሕጂ ካብ ሽዑ ክሓስብ ምስ ጀመርኩ፣ እቶም ኣቦታተን ብቐረባተን ዝፈልጦም ምስ ፈተሽክዎም፣ እቲ ለውሃት ስለ ዘለዎም። ሕጂ ሲ ከምኡ እዩ ማለት እዩ፣ እቲ ለውሃት እዩ ዝፍቀር ማለት እዩ። ዋላ ሲ ኣዴታት ውሑዳት ኣለዋ፣ ንውላደን ገለ ዝገልጽወን፣ ምሽ ተረዲእኹም ንበሃላ? ነቦታቶም ዘፍቅሩ ምሽ ኣሎ። ሕጂ ሲ ካብ ምንታይ እዩ ተልካኒ፣ ተጋጊኻ ትመጽእ፣ ከምቲ ካልእ ኩሉ ሰብ ከምኡ ይኮነትን ትርእየካ። ጠሚኻ ተመጺኻ ከምኡ፣ ሰልዲ ስኢንካ ከምኡ፣ ምሽ ወዲቕካ ከምኡ ስለ ዝኾነ እዩ። ሕጅስ ድምር ውህሉል ናይዚ ኩሉ ኣብ ትዝታ ዝኣቱ ኢለ እየ። እቲ ተዓባብያ ዝነበረ ናይ ኩሉ ሰብ ከዓ ተመሳሳሊ ስለ ዝኾነ ማለት እየ። ኣዴታት ከቢድ ዋጋ ከፊለናልና እየን ንዓና። ከማን ጻምአን ከይረኸባ እየን ምሻሎ ስጋ ሕጂ ማለት እዩ። ወዲ ኢሳቅ ዓርከይ፣ ኣብ መወዳእታ እቲ መዓልቲ ንየማነ ባርያ፣ ነዴታትን ነቶም ኣብ ሓዳር ይኹን ኣብ ፍቕሪ ዘለዉ ሰባትን፣ እዚ መዓልቲ እንታይ እዩ ዝበሃል? ቫላንታይን ደይ? መዓልቲ ጽልኢ ዓመት ሙሉእ ማለት እዩ። እንድሕር መዓልቲ ፈሊኻሉ ንሓደ መዓልቲ ኣነ ናተይ ኣረኣእያ ማለት እዩ። ፍቕሪ ሰከንድታት ክትፋቐር ኣለካ፣ ክትፋቶ ኣለካ፣ ክትከባበር ኣለካ፣ ምስ ዓርክኻ፣ ምስ ጎረቤትካ፣ ምስ ሓውኻ፣ ምስ መሳድድትኻ፣ ምስ ኩሉ መዓልቲ ክትፈልየሉ የብልካን። መዓልቲ ኣየድልዮን እዩ ፍቕሪ። እዋ። ምኽንያቱ እዚ እንካን ሃባን ድሕሪ ኮይኑ እዩ። ምኽንያቱ ሎሚ ምሳኻ ኣብ ጎንኻ ወዲ ይስሐቅ ዓርከይ እንድሕር ከፍቅረካ ከማንስ ግዜ የለን። ኣይኮነን ክጸልአካ። ምኽንያቱ ጽባሕ እንታይ ይኸውን ኣነ ይፈልጥን እየ፣ ንስኻ እውን። ስለዚ ብመዓልቲ ተገዲቡ ኣብኡ ጉግል ኣቲኹም ረኣይዎ፣ ዋላ ከም ኣመንቲ መጠን ምሽ፣ ንሕና ኣመንቲ ኢና ኤርትራውያን። ከምኡ እዩ፣ መዓልታዊ ክትፋቐር ኣለካ ምሽ፣ ከምዚ ናይ ሰከንድ ናይ ደቂቕ ኣይኮነን፣ ሎሚ ዘኪርካዮስ ጽባሕ በዓል ገለ ኣይኮነን። ሶ በዚ ኣጋጣሚ ኣብ ገገዛኹም ዘለኹም ኣብ ሰሰከንድ ክትፋቐሩ፣ ሰሰከንድ ክተብዕልዎ ኢና ንምሕጸን። ባህሎም እዩ፣ ምሻለካ ባህልና እዩ፣ ኩላ ንሕናሲ መዓልቲ ምሕዝነትና ኣይኮነን፣ እዚ መዓልቲ ፍቑራት ገለ ገለ ማለት ናትና ኮይኑ ይስምዐኒ ንዓይ ማለት ሕጂ። ናትና ምስቲ ባህሊ ገለ መለ፣ ኣብቲ ባህሊ ፍቕሪ ኣሎ፣ ኣብቲ ባህሊ ገለ ክብረት ኣሎ፣ ኣብቲ ገለ ሕጂ፣ ምሻለ ሕጂ ስለ ተጸውዐ ጥራይ መዓልቲ ፍቑራት ኢልካ መዓልቲ፣ ግን ናትና ኣረኣእያ ከምዚ ዝገለጽና ኩሉ ግዜ ንፋቐሩ፣ ኩሉ ግዜ ኢና ንፋቐር ካብ ሰብ። ኩሉ ሻዕ ንፋቐር፣ ብፍላይ ኣብ ስደት ኣብ ሰከንድ ክትፋቐር ኣለካ። ሎሚ ሰብ ምሳኻ ኣሎ የለን፣ ከምኡ ክትሓስብ ክትክእል ኣለካ። ሎሚ ምሳኻ ኣሎ፣ ናይ ምሸት ይኸውን፣ ናበይ ዓዲ ኸይድ ኣይትፈልጦን ኢኻ። ሶ ተን ዘለዋ መዓልቲ ፍቕሪ ይኹና ተን ደቃይቕ ማለት እዩ። ብዙሕ ግዜ ኣነ ንዓኻ ሕቶ ኣለኒ ኢኻ ትብለኒ፣ እንታይ ክትሓተኒ ወይ ነቲ ጀ ትሓተና ክንዓጽዎ መደምደምታ ክንገብረሉ። እባ፣ ክሓተኩም እየ ዘለኹ፣ ይፍቀደኒ ክሓትት? ድሌትካ ሕተተና እስኪ። እስኪ ጋዜጠኛ ኩን ወዲ ኢሳቕ። ጋዜጠኛ ኩን ኩን። እስኪ ኩን እስኪ ጋዜጠኛ። እንታይ ክሓትት? ደስ ዝብለካ ኩሉ ሻዕ ትብለኒ ኢኻ። ኣነ ንዓኻ ክርእየካ እየ ብታ ኢለ ኢኻ ትብለኒ። እስኻ ዝበርትዐት ኢልካ ትሓስባ ንዓይ ትሓተኒ ሕተተኒ ንዓይ። ዝበርትዐት? እዎ፣ ዝበርትዐት በቃ። ከምዚ ብዛዕባይ ትሰምዖ በሎ፣ ዋላ ብዛዕባይ ትሓስቦ ድዩ፣ ዋላ ብዛዕባ ድሌትካ ክፉእ ዝበሃል ዋላ። ዝስማዕ እኮ የብልካ። ንኣብነት ማለት እየ፣ ዝኾነ ዝኸፍአ ዝበሃል ምሽ ኣሎ፣ ዋላ እሱ ሕተተኒ ንዓይ። ዝጸበቐ ይትንገረኒ። ዝኸፍአ ክሓተካ እየ። ሕተተኒ ንዓይ። ሕጂ መዓልቲ ፍቑራት እንድዩ? መዓልቲ ፍቑራት፣ እሲ መዓልቲ እንታይ ማለት እዩ? መዓልቲ ፍቕሪ ማለት እዩ። ሕጂ ኣነ የፍቅረካ እየ። ወላ ኣነ። የፍቅረካ እየ ማለት እዩ። ወላ ኣነ፣ ወላ ኣነ፣ ወላ ኣነ፣ ወላ ኣነ። ሓቢብ መደምደምታ እንታይ ኣለካ ንገረና ቅድሚ ምዕጻውና። ኖ፣ ኖ፣ ሕቶ ስለ ዘይሓተተና፣ ሕጂ ክስታይ ኮይነ ኣለኹ ኣነ። ግን በዓል ሕቶ የብልካን ማለት እዩ። እወ፣ እንታይ ሕቶ ክትብለኒ ኢኻ? የብልካን? እሞ ኣነ እንታይ ክብል ደሊ መሰልካ? ሕጂ እስኻ ንኹሎም ኣፍቀርቲ እንታይ ክትብሎም ትደሊ? ምኽንያቱ ናትካ ከምቲ ዓንተወይ ያሲን ዝገለጾሲ፣ መብዛሕትኡ ደርፍኻ ናይ ቃንዛ ገለ መለ እዩ። ሕጂ ነዞም ኩሎም ኣብዚ ናትካ ኩነታት ዘለዉ ብዙሕ ሰብ ፈትዎ እዩ ደርፍኻ። ብዙሕ ሰብ እዩ ዝፈትዎ። ስለዚ ብሰንኪ እዛ መዓልቲ ባርያ ዝበልናያሲ እንታይ ክትብሎም ትደሊ ኣብዚኣ? እወ፣ ሕጂ እንታይ ክንገብር ኣለና? እወ። እቲ ዝገብሮ እኮ ኩሉ ሰብ ፈልጦ እንዲ፣ ምሻሎ፣ ኣካይዱ ይፈልጥ እዩ። ሕጂ ተዛሪብካ ገለ ተምፅኦ ነገር ክሳይ ገለ ኣይኮነን ገለ። ግን ብዝኾነ ግን ዝስምዐካ ነገር ስምዒታት ኣሎ፣ ገለ ክዛረቦ ትደሊ ንዕኦም፣ ገለ ምሻሎ ሕጂ ትርእዮ ብዙሕ ነገር፣ ተፈላልዩ እዩ ዘሎ ሰብ ምሻለካ ኣብ ባእስን ህይወትን ገለ ካብ ካልእን ገለ መለን ኢሉ ዝባጻሕ እቲ ሰብ ዘሎ ማለት እዩ። ሕጂ ተሪኻ ንሕና ሓንቲ ዓዲ እያ ዘላትና፣ ንሳ ኸዓ ኤርትራ። ዋላ ሓንቲ ንፈልጥ ኢና ካልእ፣ ምሻሎ። ካልእ ንፈልጦ ነገር የብልና፣ ንሕና ዋላ ሓንቲ ንፈልጥ ኢና ካልእ። እቲ ካልእ ጸገማት፣ ተኣኪብና ንሕና ጥራይ ኢና ክሳይ ክንገብሮ ንኽእል፣ ተፈላሊና ኣይኮናን ማለት እየ። ተፋቒርና ገለ ዝኾነ ነገርሲ፣ ብኸምኡታት ክንፈላለ ክንክእል ኣይንኽእል የብልና ንሕና። በዛ መዓልቲ ፍቕሪ ሲ፣ ምሻሎ፣ በዛ መዓልቲ ባርያ። እዎ። ብስም ባርያ ከኣ ንኻብ ሻለካ ኩሉ ሰብ ሓደ ክኸውን። እዎ፣ ንዕኡ እዩ ዘሚሩ እያ። እዋ፣ ማሲ እሱ ኩሉ ነገሩ ንዕኡ እዩ ደሪፉ፣ ፍቕሪ እዩ ደሪፉ፣ ሓድነት ደሪፉ። ሓማሴን ስራይ ኮለቡ ሰንሒት። ብዙሕ ነገር። ንዑ ንተኣከብ። እዋ፣ ሕጂ ክንእከብ ክንክእል ኣለና፣ ኣሕዋት ኢና፣ ሻሎ። ኣይንፈላለይን ኢና፣ ንሕና ክንፈላለ ኣይንኽእልን ኢና፣ ምሻሎ። ብኸምኡ ክኸይድ ሰብ ይደሊ። ሕጂ እቲ ናትና ፋሕፋሕ ገለ እዩ ከዓ ደምፅኦ ዘሎ እቲ ፀገማት ገለ ምሻለካ እቲ ሰብ ዓቕሉ ፀቦ፣ ተኣምኖ ትስእን፣ ገለ ትስእን። የለፋፋ በቃ ተፈላለዩ ሰብ ሻለካ ገለ። ከምኡስ ክኸውን የብሉን። ብስም ባርያ ጥራሕ እያ ትልምና። ብስም ባርያ ሓደ ክንከውን። ሓደ ኮይና ብዙሕ ነገር ክንገብር ንኽእል ኢና ማለት እዩ። ብዙሕ ነገር ዝግበር። ጽቡቕ ለበዋ እዩ። እሞ ሕጂ ንህዝብናሲ እንታይ ክትብሎም ደሊ በዚ ንስኻ ትደርፎ ተቕርቦ ነገራትሲ፣ ብሓፈሽኡ መዓልቲ ፍቑራት፣ መዓልቲ ባርያ ኢልና ጠቒስና ሕጂ ገለገለሲ እንታይ ክትብል ደሊ ንስኻ? ማሲ ሰሚዕና ክንትግብሮ እዩ እቲ ደርፊ፣ ምሻለካ እቲ ፍቕሪ ዝዛረቦ ሓድነት ዝብሎ ኩሉ ነገራሲ ክንፋቐር ኢና ዝደሊ ኣነ እቲ ትምኒተይሲ እዩ። ኣነ በቃ ሓንቲ ክሪኣ ዝደሊ ነገር ኣላ፣ በቃ ንሳ ከዓ ፍቕሪ። ብሓባር ኮይና ክንነብር ብሳ ጥራሕ ክሪኣ ዝደሊ ኣነ። ካልእ ዝሪኦ ክስታይ የብለይን፣ ገለ የብለይን። ብዓብዩ ግን ኣነ ለበዋ ዝገብር ማለት እዩ፣ ነቲ ስነ ጥበባዊ ዝበሃል ኩሉ ንዑ ብጣዕሚ ክዛረቦ ዝደሊ ማለት እዩ። ምሻለካ፣ ብምሉኡ እቲ ዝስራሕ ዘሎ ደርፍታሲ፣ ክስታይ ክኸውን የብሉን። ኣብዚ ጸቕጢ ማለት ብዙሕ ሰብ ይጽቀጥ ኣሎ ኣብቲ ገዛ ኮይኑ፣ ምሻለካ፣ ከምዚ ኢና ንሕና ዶ፣ ከምዚ ኮይና ዶ፣ ኣደይ ከምዚ ኮይና ዶ፣ ገለ ዝብል ደርፍታትሲ፣ ተስፋ ክመጽእ ክኽእል ኣለዎ። ተስፋ ደርፍታት ገለ። ናተይ ደርፍታት ሕጂ ኩሉ ሰብ ቃንዛ ገለ እዩ ዝመስሎ፣ ቃንዛ ገለ ኣይኮነን። ሰብኣዊ ፍቕሪ ንፋቐር ገለ እዩ። ሕድገት ዝብል ኣሎ፣ ሕድገት ከምዚ ከምዚ እዩ። ሕድገት ክንገብር ክንክእል ኣለና ገለ። እቲ ደራፋ ድዩ ቃንዛ ዘብሎ ገለ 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 ኣይፈልጥን እየ፣ ግን፣ በቃ፣ ማሲ እንድሕር ንስኻ ተባኢስካ ምስ ሓደ ሰብ ሕድገት ክትገብር ክትክእል ኣለካ ገለ እዩ እቲ መልእኽቱ፣ ምሻለካ። ኣብ ተስፋ፣ ኣብ መጻኢ፣ ኣብ ጽባሕ፣ ኣብ ራእይ፣ ኣብ ሞራል፣ በቃ ኣብ ጥበብ ክሰርሑ ኣለዎም። በቃ ኣብ ጥበብ ክሰርሑ እንድሕር ጀሚሮም ሲ፣ ንመውት ሰብ የብልናን። ማለት ሲ፣ ተስፋ ኣለዎ ማለት እዩ። ብዙሕ ነገር ተስፋ ራእይ ገለ ኣለዎ ገለ። መራሒ እዩ ማለት እዩ፣ ጥበብ ማለት እዩ። ደላ እምበር። መሪሕ እዩ። ክላበዎም ደሊ ብኸምዚ ኣብ እሞ በቃ ኣብቲ ናይ መወዳእታ መደምደምታ ብምንታይ ከም ትውድኦ ርዱእ ነገር እዩ። ብባርያነት ጀሚርና፣ መዓልቲ ባርያ። ንዒ ጽላለይ፣ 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 ጽላል ኣውሊዕ ጽብቕቲ ቆጽለይ። ንዒ ጽላለይ፣ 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 ኣብ ንገዛና መዕረፊት ጎነይ። ንዒ ጽላለይ፣ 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 ክንዲ ክንዳኺ ነቢዑ ዓይነይ። ግርማ የብሉ ጸልማት ብዘይ ናይ ወርሒ ድምቀት፣ መዓልታቱን ከምኡ ብዘይ ናይ ጸሓይ ሙቐት። ኣይጥዑምን ናብራ ጨውን የብሉን ህይወት፣ ዓለም ብዘይ ብኣኺ፣ ዓለም ብዘይ ብኣኺ ናብራ የብሉ መቐረት። ኦሆይ፣ ኣኻ። ዋው። ናይ ብሓቂ ጥዑም ጌርካ ኢኻ ትደርፎ እስኻ ንኹሉ ነገር። ብዝኾነ ካብዚ ንላዕሊ ክነዕልል ምኸኣልና ኔርና። ኣብ መወዳእታ ክትብሎ ትደሊ፣ ክተመስግኖ ትደሊ፣ ብቐዳማይ ዝረሳዕካዮ፣ ሎሚ ክትዝክሮ ትደሊ ተሎ፣ መወዳእታ ዕድል ክበካ። እቲ ምስጋና እኳ ነሪሓና ነመስግን፣ ህዝቢ ኤርትራ ሙሉእ፣ ኩሉ ግዜ ፍቕሪ ክገብረሉ፣ ንኩሉ ህዝቢ ኤርትራ እየ ዘመስግን። ፍልይ ብዝበለ ከዓ እዚኣ እዛ ክራር ዝሃበኒ ዓርከይ ኤፍሬም ሽሙ። ናቱ እያ፣ ጥዕምቲ ክራር። ኤፋ ዓርከይ የቐንየለይ ኣብኡ ከለኻ። ንኹሉ ሰብ ማለት እዩ። ከምኡ እውን ሓንቲ ወይ እንታይ ኢልካኒ? ኣሃ፣ ኣብኡ ከዓ ኣጋጣሚ ጆን ዓርከይ መርዓ ገለ ተመሪዑ ገለ ሕፀ ገይሩ ርሑስ ጋማ ጆን ዓርከይ። ንሕና እውን ንጆን ርሑስ ጋማ ንብሎ። ወዲ ኢሳቕ ዓርከይ፣ ከምቲ ኩሉ ሻዕ ንብለካ፣ ነዊሕ ተጓዒዝካ መጺኻ ነዛ መዓልቲ እሞ ኸዓ ብስም ባርያ፣ ንስኻ ከም ባርያ እንዳተዘከርካ ክትነብር ኢኻ። እዋ፣ እዋ፣ ዝሓለፍካ ማለት እዩ። ከምኡ ኢኻ ንስኻ ናቱ ሕላገት እዩ ዘለካ፣ ካብ ብልቢ ኢና ነመስግነካ። ኣብ መደምደምታ ቅድሚ ምዕጻወይ ኣነ ንባርያ እንታይ ክትብሎ ትደሊ? ንባርያ የቐንየልና። ነቲ ኩሉ ዘበርከቶ። ባርያ እንታይ ኣነ ክገልጾ ዓቕሚ ስለ ዘይብለይ፣ ሓደ መዓልቲ ኮፍ ኢልና ምስ ዝፈልጡ ሰባት፣ ከምዚ ሕጂ ምስ ወዲ ኢሳቕ ንዛረቦ ዘለና፣ ክንዛረበሉ ኢና። ሕጂ ግን ቁሩብ በቲ ንፈልጦ ተዛሪብና ብዛዕባ እቲ ናይ ፍቕሪ ናቱ። ወዲ ኢሳቕ ሓወይ፣ ብጣዕሚ የቐንየልና ዝመጻኻ። ተሸጊርካ ከም ዝመጻኻ እፈልጥ እየ። Thank you so much። ስለዚ ናብ ያሲን ከረክበካ እየ ማለት እዩ። ሓቢብና፣ ደጊምና ደጋጊምና ካብ ልቢ ኢና ነመስግነካ። ኣብ መወዳእታ ሓባይብና፣ ከምዚ ከነዕልሎ ዝወዓልና ንኹሉ ጠርኒፍኩም፣ ብድምፂ እውን ብድሕሪት ኮይኑ ምሳይ ኮይኑ ከዕልል ዝፀንሐ ፕሮዲሰር ከምኡ እውን ሳውንድ ኢንጂነር ናትና ቲጄ እዩ። ካብ ልቢ ነመስግኖ። ንበረኸት ወዲ ኢሳቕ ከዓ ኣዚና ነመስግኖ። ንዓኻትኩም ከዓ እታ መዓልቲ ትፈትዎ ሰናይ መዓልቲ ይግበረልኩም። ክሳብ ዝመፅእ ሰሙን ካልእ ጋሻ ሒዝና ንመፅእ። ሰሰናዩ፣ ፈፍቕሩ፣ መመዓሩ፣ ኩሉ ንዓኹም።